ኣምላኽና እሙን እዩ። እግዚኣብሔር ሰናይ እዩ። እግዚኣብሔር ዓቢ እዩ። እግዚኣብሔር ቅዱስ እዩ። እግዚኣብሔር ጻድቕ እዩ። ሃሌሉያ። ኣብ ማእኸልና ኸ ኣሎ። እስኪ እምበኣር ከም ብበልኩም፣ ኣብተን ዳሕሮት መዓልታት ግና ክፉእ ዘመን ከም ዝመጽእ ዝፍለጥ። ሽዑ ሰባት ፈተውቲ ርእሶም ክኾኑ እዮም፣ ፈተውቲ ገንዘብ፣ ተጃሃርቲ፣ ዕቡያት፣ ተጻረፍቲ፣ ንወለዶም ዘይእዘዙ፣ ዘየማስዉ፣ ርኹሳት፣ ፍቕሪ ንስድራ ቤቶም እኳ ዘይብሎም፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ፣ ኣሕሊፎም ዝህቡ፣ ህዉኻት፣ ተፈኸነንቲ፣ ካብ ንኣምላኽ ምፍቃርሲ ኣዕዚዞም ተድላ ዝፈትዉ። እቶም መልክዕ ኣምላኽ ኣምልኾ ዘለዎም ነቲ ሓይሉ ግና ዝኽሕድዎ፣ ናብ ኣባይቲ ህርጉ እናበሉ፣ ሓጢኣት ዝመልአን ብብዙሕ ትምኒት ዝድፍኣን፣ ኩሉ ሳዕ ዝመሃራ፣ ናብ ፍልጠት ሓቂ ክበጽሓ ግና ከቶ ዘይከኣለን ኣንስቲ ዝማርኹ ካብዚኣቶም እዮም እሞ፣ ካብዚኣቶምን ርሓቕ። እታ ተድልየኒ ብፍላይ ኣብቲ መወዳእታ መዓልታት ግና ክፉእ ዘመን ከም ዝመጽእ ዝፍለጥ። ሽዑ ሰባት ፈተውቲ ርእሶም ክኾኑ እዮም እሞ፣ ፈተውቲ ገንዘብ፣ ተጃሃርቲ፣ ዕቡያት፣ ተጻረፍቲ፣ ንወለዶም ዘይእዘዙ፣ ዘየማስዉ፣ ርኹሳት፣ ፍቕሪ ንስድራ ቤቶም እኳ ዘይብሎም፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ፣ ኣሕሊፎም ዝህቡ፣ ህዉኻት፣ ተፈኽነንቲ፣ ካብ ንኣምላኽ ምፍቃርሲ ኣዕዚዞም ተድላ ዝፈትዉ። እስኪ መንፈስ ቅዱስ ሎማዓንቲ እስከ እንታይ ክምህረና እዩ? እግዚኣብሔር እዚ ቅንያት እዚ ክምለስ ምዃኑ ብዝተፈላለየ ነገር ናይ የሱስ ክርስቶስ ምምላስ፣ ናይ የሱስ ክርስቶስ ዓወት እምህረና ኣሎ እሞ፣ ካብዚ ሓሊፉ ሎማዓንቲ ምስኡ ዝተኣሳሰረ ነገር እዩ። ነገር ግን ናይ ህይወት ሕቶ፣ ብዛዕባ ህይወትና መንፈስ ቅዱስ ክምህረና ዝደለየ ነገር ኣሎ። እስኪ ኩላህና ክንጽሊ ኢና። እስከ ዘመኑ ፈተውቲ ገንዘብ፣ ተጃሃርቲ፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት ዝመጽሉ ዘመን ምዃኑ መጽሓፍ ቅዱስ ተዛሪቡ ኣሎ። ኣምላኽ ክረድኣና ግን ኣሕዋተይ፣ ካብ ንኻልኦት ከነመልክት፣ ትማሊ ምሸት ኣነ ብኸምኡ ሓዲረ፣ ናብ ርእስና እንተመልከትና ይሕሸና። መጽሓፍ ቅዱስ ኣብ ርእስና ተንፈርድሲ ኣይምተኾነናን ኢሉ ኣሎ። ስለዚ ሎሚ ምሸት ርእስና እስከ ክንሪኣ ኢና። ርእስና እስከ ከመይ ኣለና ዝብል ክንመሃር ኢና። ምናልባት እቲ ኣርእስትና ነቲ ልዕል ዝበለ ልዕሊኡ እግዚኣብሄር እዩ ዝብል እዩ። ምናልባት ኣብ ትምህርቲ ክርዳእኩም እዩ። ብሓጺር ቃል ስለ ዝሰኣንኩሉ እየ። ነገር ግን ልዕል ዝበለ ነገር ኣሎ፣ ልዕሊኡ ግን እግዚኣብሄር ኣሎ። የሱስ ጎይታ እዩ። እና ኣብ ሓሳባትና፣ ኣብ ናብራና፣ ኣብ ኣካይዳና ልዕል ዝበለ ነገር እንተሃለወና ኣይፈልጥን ከመይ ምዃንና፣ ነገር ግን እግዚኣብሄር ኩሉ ሻዕ ክንሓስቦ ከም ዝግባኣና ክንመሃር ኢና። ዘመኑ ዘመን ክፉእ ስለ ዝኾነ፣ ኣነ ንስኻትኩምን ከይተረዳኣና ሸተት ኢልና ኣብዚ ዘመን ዘሎ ህይወትን ናብራን ኣቲና ከይንኸውን፣ ስለዚ ክንሕሎ ስለ ዝግባኣና፣ እስኪ ናይ ብሓቂ ክንንሳሕ ይግባኣና እዩ። ኣነ ውሽጠይ ክንሳሕ ሓዲረ ሎማዓንቲ እውን፣ ምኽንያቱ ኣምላኽ እዚ ዘመን እዚ ዝገርመኩም ኣሕዋተይ ከይተረዳኣና ንሕና ባዕልና እውን ከይንኣቱ እግዚኣብሄር ክረዳኣና ኣለዎ። ንኻልኦት ክነመልክት ደይኮነ ንሕና ኣበይ ኣለና? ሎማዓንቲ ኣነ ኣበይ ኣለኹ ኢልኩም ክትሓቱ ንህይወትኩም ንገዛእ ርእስኹም ብምሕረት ኣምላኽ ይሓተኩም። ኣበይ ኣለኹም? ከመይ ኣለኹም? ጎይታ ስለዚ ምሸት ነመስግነካ ኣለና። ነፍሲ ወከፍና ካብ ቤትና ዘምጻእኻና ንስኻ ኢኻ። ጎይታየ፣ እንህን ኣብ ቅድሜኻ ዘመኑ ክፉእ ምዃኑ ንሪኦ ኣለና። ኣብዚ ክፉእ ዘመን ግን እግዚኣብሄር ሰባት ፈተውቲ ርእሶም፣ ፈተውቲ ገንዘብ፣ ተጃሃርቲ፣ ተቐየምቲ ዘለውሉ ዝበዝሕሉ ዘመን እግዚኣብሄር፣ ንሕና እውን እግዚኣብሄር ከይተረዳኣና ናብራናን ህይወትናን ኣብኡ ከይኣቱ፣ ልብና ኣብኡ ከይወድቕ እግዚኣብሄር ምሕረትካ ጌርካ ክትረዳኣና ንጽሊ ኣሎና። ጎይታ ዘመኑ ክንለሊ እሞ ርእስና ክንፈሊ፣ ጎይታየ ብጽድቂ ኣብ ቅድሜኻ ብጽድቂ ክንነብር፣ ብጽድቂ ክንፈርድ፣ ብጽድቂ ክንኣቱን ክንወጽእን ክትረድኣና ምእንቲ ብኢየሱስ ክርስቶስ ስም እግዚኣብሄር ሎሚ ቃልካ ክትልእኸልና እሞ ከተሕውየና ከተናግፈና ንጽሊ ኣሎና። ወእግዚኣብሄር ንሕና ግና እንፈልጦ ነገር እግዚኣብሄር ደሓን ምዃንና ኢና፣ ንስኻ ትብለና ግን ኣይንፈልጦን እግዚኣብሄር። ስለዚ ሎማዓንቲ ህይወትና ኣርእየና እሞ ክንወጽእ፣ ክንፍለየሉ ዝግብኣና ክንፍለ፣ ክንወጻሉ ዝግብኣና ክንወጽእ፣ ወእግዚኣብሄር ርዳእና። ጎይታ ሎሚ ምሸት እዛ ግዜ እዚኣ ናትካ እያ፣ እዚ ቦታ ናትካ እዩ፣ እዚ ህዝቢ እዚ እውን ናትካ እዩ። እግዚኣብሄር ንሕና መጓሰኻ ኢና፣ ብደምካ ዝዓደግካና ህዝብኻ ኢና እሞ እግዚኣብሄር የዒንቲ ነፍሲ ወከፍና ናባኻ ይጥምት ኣለዋ። ንሕና ንኹላህና ዝኸውን ነፍሲ ወከፍና ዝኸውን ቃልካ ኣለካ እሞ ወእግዚኣብሄር ነፍሲ ወከፍና ዝኸውን ቃል ክትበና ብኢየሱስ ክርስቶስ ስም ንልምነካ ኣለና። ወእግዚኣብሄር ንልብና ኪኖ ዝዝረብ ቃል ብመንፈስካ ክትገልጸልና እግዚኣብሄር፣ ልብና ክትልውጥ እግዚኣብሄር፣ ኣተሓሳስባና ክትልውጥ ክትረድዓና ንጽሊ ኣሎና። እወ ጎይታ፣ እዚ ቦታ እዚ ንስኻ ትቆጻጸሮ። ከምቲ ብኣምልኾ ኣብ ማእኸልና ብሓይሊ ዝጸናሕካ እግዚኣብሔር፣ ሕጂ እውን ብቃልካ ብሓይሊ ኣብ ማእኸልና ክትርከብ ንዕድመካ ኣለና። ቃልካን መንፈስ ቃልካን ኣብ ማእኸልና ይፍሰስ። ንስኻ ኣይትከልከል። ስለቲ ዝኾነ ክሳብ ሕጂ ብሕጂ እውን ዝኸውን ኩሉ ክብሪ ንህበካ ኣለና። ክብሪ ስለ ዝግባኣካ በተፍቅሮ ወድኻ የሱስ ክርስቶስ ስም ኣሜን። ጎይታ ይባረኽ። ጎይታ ክብሪ ይግብኦ እዩ። እግዚኣብሔር ይመስገን። እንኳ ደሓን መጻኹም። ሎማዓንቲ እታ ርእስቲ ምናልባት ሕጂ ሕጂ ከይትርዳእኩም ትኽእል እያ። ካብታ ጥቕሲ ባዕላ እየ ወሲድያ ዘለኹ እና ሕጂ ዘይተረዲኣትኩም ቀስ ኢላ እናበርሃትልኩም ክትከይድ እያ። ነቲ ልዕል ዝበለ ነገር ልዕሊኡ እግዚኣብሔር እዩ ወይ ከዓ ኣምላኽ እዩ ትብል እያ። እና እታ ክፍሊ ሎማዓንቲ ንሪኣ እንታይ እያ? ዓንተወይ መዘምራን ክዝምሩ ከለዉ ዘመኑ ሕማቕ ስለ ዝኾነ፣ ንቃልካ ናብ ፍርሃት ገጹ ክመርሕ ሓግዘኒ፣ ቃልካ ልዕሊ ኩሉ እዩ ይብሉ ነይሮም። ምናልባት ኣብ ውሽጥና እንድሕር ደኣ ናይ ብሓቂ እቲናዮ እቲ ቃል ዘመኑ ዘፍርህ ዘመን ስለ ዝኾነ ቃል ኣምላኽ መጺኡ ናብ ፍርሃት ኣምላኽ ገጹ ዝመርሓና ቃል፣ ናብቲ ናይ እግዚኣብሔር ሓሳብ ገጹ ዝመርሓና ቃል ክወሃበና እግዚኣብሔር ክረዳእና። በዚ ከም ዝበልኩኹም እዚ ዘመን እዚ ክፉእ ዘመን እዩ። ኣብዚ ዘመን ዘሎ ክፍኣትን ኣብዚ ዘመን ዘሎ ዝተፈላለየ ነገር ኣብ ደቂ ሰባት ማእለያ የብሉን። ኣነ ንስኻትኩምን ግና ኣበይ ኣለና? ሎሚ ከምቲ ዝበልኩኹም ኣብ ጸሎት ከለና ንኻልኦት ክንፈርድ ኣይኮንናን፣ ኣብ ርእስና ክንፈርድ ግን እግዚኣብሔር እስኪ ክረዳእና እዩ። እስከ ክንመሃር ከለና ሎማዓንቲ ቀንዲ ክሪኦ ደልየ ዘለኹ ክፍሊ ቀዳማይ ነገስት ምዕራፍ 21 ካብ 1 ክሳብ መጨረሻ ዘሎ እዩ። እቲ ታሪኽ ባዕልኻትኩም ኣንብብዎ ኣብ ገዛ። ተተልየኒ መጀመርያ ክፍሊ ቁሩብ ጥቕስታት ከንብብ እየ። ካልእ ብሓሳበይ ክዛረበሉ እየ። ንስኻትኩም ድማ ኣብ ገዛ ኣንብብዎ። ድሕሪ እዚ ነገር እዚ ኸዓ ኾነ፣ ንናቦት ይዝርኤላዊ ኣብ ይዝርኤል ኣብ ጥቓ ኣዳራሽ ኣክኣብ ንጉስ ሰማርያ ኣታኽልቲ ወይኒ ነበሮ። ኣክኣብ ድማ ንናቦት፣ "እዚ ኣታኽልቲ ወይንኻ ንሱ ኣብ ጥቓ ቤተይ እዩ እሞ፣ ኣታኽልቲ ሓምሊ ክኾነንስ ሃበኒ፣ ኣብ ክንድኡ ኸዓ ካብኡ ዝበልጽ ኣታኽልቲ ወይኒ ክህበካ፣ ወይስ እንተፈቶኻ ገምጋሙ ገንዘብ ክህበካ" ኢሉ ተዛረቦ። ናቦት ድማ ንኣክኣብ፣ "እቲ ርስቲ ኣቦታተይ ክህበካስ እግዚኣብሔር ካባይ የርሕቆ" በሎ። ኣክኣብ ከኣ በቲ ናቦት ይዝርኤላዊ ርስቲ ኣቦታተይ ኣይህበካን ኢሉ ተዛሪብዎ ዝነበረ ቃል ጉህዩን ተቖጢዑን ናብ ቤቱ ኣተወ። ገጹ ንኔው መሊሱ ኸኣ ኣብ ዓራቱ በጥ በለ፣ እንጌራ እውን ምብላዕ ኣበየ ይብለና። ሰበይቱ ኢዛቤል ድማ ናብኡ መጺኣ፣ "እንጌራ ዘይትበልዕ እንታይ ኮይንካ ኢኻ? መንፈስካ ጉህዩ ዘሎ?" በለቶ። ንሱ ኸኣ ንናቦት ይዝርኤላዊ ብገንዘብ ወይ ንስኻ እንተፈቶኻ ኣብ ክንድኡ ካልእ ኣታኽልቲ ወይኒ ክህበካስ፣ እቲ ኣታኽልቲ ወይንኻ ሃበኒ ኢለዮ ነበርኩ፣ ንሱ ግና ኣታኽልቲ ወይነይሲ ኣይህበካን ኢሉ ኢሉኒ በላ። ሰበይቱ ኢዛቤል ከኣ፣ "ሕጅስ ንስኻ ዶ ኣይኮንካን ኣብ እስራኤል ትገዝእ ዘለኻ? ተንስእ፣ እንጌራ ብላዕ፣ ልብኻ እውን ይተሓጎስ። ኣታኽልቲ ወይኒ ናቦት ይዝርኤላዊ ኣነ ክህበካ እየ" በለቶ እናበለ ይቕጽል። እምበኣር እታ ተድልየና ዘላ ክፍሊ ብሙሉኣ እያ፣ በብቁሩብ ክዛረበላ እየ። ነገር ግን ኣብዚ ክፍሊ እዚ ዝርዳኣና ኣሕዋተይ፣ ናቦት ይዝርኤላዊ ኣክኣብ መጺኡ ሓደ መዓልቲ ኢልዎ፣ "በጃኻ እዛ ቦታ እዚኣ ሽጠለይ፣ ወይ ኣታኽልቲ ሓምሊ እሞ ክገብራ፣ ንስኻ ኸኣ ኣታኽልቲ ወይኒ ካልእ ካብኡ ብዝበለጸ ቦታ ክህበካ በጃኻ" ኢሉ ለሚንዎ። ደሓር ቃል ኣምላኽ እንታይ ይብለና? እዚ ሰብኣይ እዚ ግን እንታይ ኢልዎ? "ርስቲ ኣቦታተይ ክሸጠልካሲ ካባይ የርሕቆ" ኢልዎ። እምበኣር ንምንታይ እዩ ከምኡ ኢልዎ ዝብል ቃል ገና ክንርኢ ኢና። ነገር ግን ርስቲ ኣቦታተይ ኣይሸይጥን እየ ብምባሉ ኣዝዩ ኮርዩ ኣብ ዓራቱ ደቂሱ በጥ ኢሉ ይብለና። ዝሓለፈ እዋን ክንመሃር ከለና ትዝክርዎ ተኮይንኩም ኢዛቤል ብጣዕሚ ክፍእቲ ሰበይቲ ምዃና ኣብ ታሪኽ መጽሓፍ ቅዱስና ንሪኦ። ኢንፋክት ንሳ ንኹሎም ነቢያት እግዚኣብሔር ዝቐተለት፣ ዘዕነወት፣ ዘጥፈአት እያ። ስለዚ ድማ እዩ ኣብ 10 ቅድሚኡ ክፍሊ እንድሕር ርኢናዮ ኣብ 17 ኤልያስ መጺኡ ኣብ 18 ሓሪድዎም ነቶም ዝነበሩ ካህናት ናታ። ኣብ 19 ከኣ ንሳ እንተ ደኣ ንዓኻ ከም ሓደ ካባቶም ዘይገይረካስ ኣማልኽቲ ከም ዝግበሩኒ ከም ዝይወስኹኒ ኢላ ዝመሓለትሉ እያ። ከምቲ ሽዑ ዝረኣናዮ ኢዛቤል ብጣዕሚ ክፍእቲ እያ። ስለዚ ሰብኣያ ከኣ ከመይ ገይሩ ማኒፑሌት ከም ዝገብራ ይፈልጥ። እቲ ኣብኣ ዘሎ ክፉእ ከመይ ገይሩ ኣዝዩ ከም ዘኽፍኦ ይፈልጥ እዩ። ስለዚ ድማ እዩ ኣብቲ ሓደ ክፍሊ ክንሪኦ ከለና ዝሓለፈ እዋን ዝዝክርዎ ትኾኑ፣ ኤልያስ ነቶም 450 ናታ ነቢያት ምስ ቀተሎም፣ ምስ ሓረዶም እዩ ዝብል ቃል ኣምላኽ። መጺኡ ኣብኣ ከሎ ንኢዛቤል ነጊርዋ ብለና። ኢዛቤል ሕጂ ብዘይ ንሱ ንሳ ቀታሊት ነፍሲ እያ፣ ነቢያት እግዚኣብሔር ዝጸልእ ሰበይቲ እያ። ነቢያትኪ ቀቲለዎም ምስ በላ ግና ንሳ ነቲ ኣብ ውሽጣ ዝነበረ ክፍኣት መሊሱ እዩ ጠውይዎ ማለት እዩ። ድሓር እንታይ ኢላቶ ንሳ ከዓ መልእኽቲ ልኢኻ ንኤልያስ፣ ኣማልኽቲ ንስኻ ካብ ሓደ ከማታቶም ተዘይኮይንካ ተዘይቀቲለካ ኣማልኽቲ ከም ዝግበሩኒ ከም ዝወስኹኒ ኢላ ምሒላ ብለና ቃል ኣምላኽ። እዛ ሰበይቲ እዚኣ ሰብኣያ ይፈልጣ እዩ። ንሳ ናይ በዓል ኣገልጋሊት እያ ነይራ። ኣቦኣ እውን ትውልዳ፣ ብዛዕባ ትውልዳ ከይደ ክዛረብ ኣይኮንኩን ሕጂ ግዜ የብልናን። ነገር ግን ከምኡ ዓይነት ትውልዲ ዘለዋ ጓል ንጉስ እያ ነይራ። ነገር ግን ካህን ኮይና ወይ ከዓ ናይቶም ጣዖታት ናታ ናይ ገዛእ ርእሳ ናይ በዓል ካህን ኮይና ተገልግል ኣገልጋሊት ከም ዝነበረት ካብቲ ኩነታታ ንሪኦ ማለት እዩ። እና እዛ ሰበይቲ እዚኣ ከምኡ እናኾነት ከላ ክፍእቲ ነይራ። ሰይጣን ይጥቀመላ ነይሩ፣ ቀታሊት ነፍሲ ነይራ። እና ከምኡ ምዃና ስለ ዝፈልጥ እዚ ናቦት ዝበሃል ሰብኣይ ምስ ከልኦ ምእንቲ ሰበይቱ እንታይ ዓይነት ክፍእቲ ምዃና ስለ ዝፈልጥ ከይዱ ደቂሱ ኣብ ዓራቱ ግምጥል ኢሉ ብሕቑኡ ደቂሱ። እንደገና ከዓ እንጌራ ምብላዕ ኣብዩ። ሰበይቱ እንታይ ምዃና ይፈልጥ እዩ። ነቲ ኣብ ውሽጣ ዘሎ ክፍኣት ኣጸቢቑ ጥውይ ኣቢልዎ። ዝገርመኩም ኢዛቤል ከይመስለኩም ቀቲላቶ ነዚ ሰብኣይ እዚ። ምኽንያቱ ኢዛቤል ቀታሊት እያ፣ ይፈልጣ እዩ። ሰብኣያ ግን ከምኡ እናፈለጠ ከሎ ሕጂ ሕቑኡ ሂቡ ደቂሱ ምብላዕ ከዓ ኣብዩ። ሰበይቱ እንታይ ምዃና ይፈልጥ እዩ። ስለዚ መጺኣ ከዓ እንታይ ኢላቶ፣ እንታይ ኢኻ ኮይንካ? እንጌራ ምብላዕ ኣቢኻ እንታይ ኢኻ ኮይንካ ኢላቶ። ንሱ ከዓ ናቦት እንዲ ከምዚ ኢለዮስ ከምዚ ኢልኒ። ድሓር ንሳ እንታይ ኢላቶ፣ ግዲ ይብልካን ብላዕ ስተ፣ ስኻ እንዲኻ ገዛኢ ናይ ናቦት ይዝርኤላዊ መሬት ኣነ ባዕለይ ክህበካ እየ ኢላቶ። ከምኡ ደልዩ ከዓ ነይሩ እሱ። ከምኡ እዩ ክሰምዕ ደልዩ ነይሩ። ሓንሳብ ሓንሳብ ርኢኹም። ሕጂ እንታይ ክብል ደልየ መስለኩም ኣሕዋተይ? ሓንሳብ ሓንሳብ ናይ ደቂ ሰብ ተንኮል ረኣይዎ፣ ገና ከርእየኩም እየ። ሓንሳብ ሓንሳብ ናተይን ናትኩምን ናይ ገዛእ ርእስና እየ ከርእየኩም ደልየ ዘለኹ። ምኽንያቱ እዚ ዘመን እዚ ኣሕዋተይ ልብና ክንሕልወሉ ዝግብኣና፣ ልብና ኣዚና ክንጥንቀቐሉ ዝግብኣና ዘመን እዩ። ምኽንያቱ እዚ ሰብኣይ እዚ ሰበይቱ ይፈልጣ እዩ፣ እንታይ ምዃና ይፈልጥ እዩ። ስለዚ ነዚ ገርሂ ሰብኣይ ሓቲትዎ፣ ንሱ ከዓ ኣብይዎ። ዝኣበየሉ ምኽንያት ነይርዎ። ምኽንያቱ መጀመርያ ንሱ ክሓቶ ከሎ እንታይ ሃቐና ነይርዎ? ዝገርመኩም ሎማዓንቲ ሓንቲ ቻለንጅ ክገብረኩም። እዚ ሰብኣይ እዚ ካብኡ ዝሓይሽ ኣታኽልቲ ወይኒ እንድሕር ኣለዎ ኮይኑ እንታይ ናይ ናቦት ይዝርኤላዊ ዘርኢ ኣለዎ? ኢንፋክት ጥቓ ገዝኡ እያ ነይራ፣ ሓቂ እዩ። ነገር ግን ናቦት ድማ ኣይሸይጥን እየ ኢሉ። እና ኣይሸይጥን እየ ምስ በለ ዝገርመኩም ሓደ ክፍሊ ኣይሸይጥን እየ ዘበሎ እግዚኣብሔር ባዕሉ ንደቂ እስራኤል እንታይ ኢልዎም መሰለኩም? እዛ ምድሪ እዚኣ ናተይ እያ ኢልዎም። ስለዚ ምድሪ ዘበለ ከይትሸጡ ከንብበልኩም። ኢንፋክት ምድሪ ናተይ እያ ኢልዎም። ዘሌዋውያን 25 ከንብበልኩም እየ፣ ካብ 23 ስጋብ 24። ምድሪ ናተይ እያ፣ ንስኻትኩም ከኣ ምሳይ ትነብሩ ጓኖት ኢኹም እሞ ምድሪ ንሓዋሩ ኣይትሸየጥ። ኣብ ብዘላ ምድሪ ርስትኹም እታ ምድሪ ብዋጋ ተበጀውዋ ኢልዎም። ወይ ድማ እንድሕር ደኣ ብገለ ከይዳ ከማን ናብ ገዛ ርእስኹም ክትመልስዋ ኣለኩም እምበር ምድሪ ምሻጥ እታ ምድሪ ናተይ ስለ ዝኾነት ኣነ ኸኣ ንዓኹም ሂበኩም ከይትሸጡ ኢሉ እግዚኣብሔር ትእዛዝ ሂብዎም ነይሩ። ስለዚ ናቦት ናይ ቃል ኣምላኽ እግዚኣብሔር ዝበሎ እቲ ርስቲ ኣቦታተይ ንዓኻ ካብ ምሻጥሲ ካባይ የርሕቆ ዝብል ዘሎ እንታይ ማለት እዩ ምስለኩም? ንቃል ኣምላኽ ክሰብር ኣይክእልን እየ። እግዚኣብሔር ምድሪ ናይ እግዚኣብሔር እያ፣ ኣነ ክሸይጥ ኣይክእልን እየ፣ መሰል የብለይን ይብሎ ኣሎ። እዚ ሰብኣይ እዚ ግን ኣይፈልጥን፣ ቀኒኡ ድዩ? ምኽንያቱ እንታይ መስለኩም? ንምንታይ ሓሚሙ? እስኪ ኣሕዋተይ ሎማዓንቲ ገንዘብ ተዝህልወኩም እሞ ገለ ክትገዝኡ ተትኸዱ ኣይሸይጦና ተለምኹም እንታይ ትገብሩ? ካልእ ትደልዩ? ዘሕምም ኣለና ድዩ ኣሕዋተይ? ገንዘብና ክሳብ ዘይወሰድዎ ኣይንሓምምን ኢና። እዚ ሰብኣይ እዚ ግን ከይዱ ምሕማሙ ንገዛእ ርእሱ ጥዕና ይመስልኒ። ኤኒወይ ቅንኢ ከይከውን እውን ሓደገኛ እዩ። ትፈልጡ ኢኹም ቅንኢ ንሰብ ኣየደቅሶን እዩ። ኣምላኽ ካብዚ ከምዚ ይርዳእና። ክርስትያን መጽሓፍ ቅዱስ እንታይ ኢሉ መስለኩም? ጳውሎስ ባዕሉ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ስኽራን፣ ጓይላ እናበለ እዚ ፍረ ስጋ ወይ ከዓ ካብ ሓጢኣት ዝመጽእ ካብቲ ናይ ቀደም ናብራና ዝብገስ እዩ። እና እግዚኣብሔር እንታይ ኢልዎ ነይሩ ምስለኩም? ቅድሚኡ ኣክኣብ ቤት ብጻይካ፣ መሬት ብጻይካ ኣይ ማለት እዩ፣ ኣይትመነ፣ ሰበይቲ ብጻይካ፣ ግዝኡ፣ ግዝእቱ፣ ብዕራዩ፣ ኣድጉ፣ ገንዘብ ብጻይካ ዘበለ ኩሉ ድማ ኣይትመነ ኢልዎ ነይሩ። ዝገርመኩም ሕጊ ዘፍርስ ዘሎ፣ ንቃል ኣምላኽ ዘፍርስ ዘሎ ኣክኣብ እምበር ናቦት ኣይኮነን። ኣክኣብ እዛ ግራት እዚኣ ኢሉ ምስ ተመነያ ኣብ ልቡ ኸዓ ምስ ኣተወት ስለ ዘይረኸባ ሓሚሙ። ኣሕዋተይ ሓንሳብ ሓንሳብ ናይ ካልኦት ጽቡቕ ርኢና እንድሕር ሓሚምና ርእስና ክንፍትሽ ኣለና። ሓሚምና ኣለና ማለት እዩ። ጽቡቕ ናይ ሓውና፣ ጽቡቕ ናይ ሓፍትና እንድሕር ገለ ርኢና እሞ፣ እንድሕር ገለ ኣብዚ ውሽጥና ገለ ገለ ሰሚዕና፣ ጥዕና ስኢና ኣለና ማለት እዩ። መንፈሳዊ ጥዕና ማለት እየ። ስለዚ ንሰብ ወላ ኣይንንገር፣ ኣቲና ግን ትንስሕ ኣቢልና ደም የሱስ ናይ ብሓቂ እየ። ምኽንያቱ ሓሚምና ኣለና። ጽቡቕ ናይ ሓውና፣ ጽቡቕ ናይ ሓፍትና ብገለ ነገር እንተ ደኣ ኣብዚ ውሽጥና ከም ገለ ተሰሚዕና፣ ጥዕና መንፈሳዊ ክርስትያን እንታይ ክኸውን ዝግብኦ? ናይ ሓዉ ወይ ናይ ሓፍቱ ጽቡቕ ክርኢ ከሎ ባህ ክብሎ ይግብኦ። እግዚኣብሔር ይመስገን፣ እግዚኣብሔር ጽቡቕ ገይሩ ደስ ዘብል ርኢና ኢሉ ክሕጎስ ይግብኦ። ስለዚ እዚ ሰብኣይ እዚ ኣክኣብ ምናልባት ቅንኢ እንድሕር ኮይኑ፣ ምኽንያቱ ንምንታይ ሓሚሙ? ገንዘቡ ምስኡ ኣሎ፣ ካብኡ ዝበልጽ ኣታኽልቲ ወይኒ ኣለዎ፣ እንታይ ዘሕምም ኣለዎ? እዚ ሰብኣይ እዚ ግን ንቓል ኣምላኽ ኣኽቢሩ፣ ርስቲ ኣቦታትኩም ከይትሸጡ ስለ ዝበሎም እግዚኣብሔር ምሻጥ ኣብዩ። እምበኣር ናቦት ዝገርመኩም፣ ቅድሚኡ እግዚኣብሔር እንታይ ኢልዎ ነይሩ ምስለኩም ንኤልያስ? ንበዓል ዘይሰገዳ 7000 ሰብኣይ ኣለውኒ ኢልዎ ነይሩ። በይነይ ተሪፈ ምስ በሎ፣ ኣይፋልካን በይንኻ ኣይኮንካን፣ ንበዓል ዘይሰገዱ ግን 7000 ሰብ ኣለውኒ ኢልዎ። ዝገርመኩም ናቦት ክንሪኦ ከለና፣ እዚ ብበዓል ኣምላኽ ዝምራሕ፣ ሰበይቱ ኢዛቤል እትበሃል ብበዓል ኣምላኽ እተገልግል ሰበይቲ፣ ከምዚ ኢሉ ዓዲ ሙሉእ ከናውፃ ከሎ፣ እዚ ሰብኣይ እዚ ግን ነቲ ናይ በዓል ኣምላኽ መንፈስ ምንብርካኽ እምቢ ኢሉ። የሱስ ጎይታ እዩ። ሎሚ ወላ ዝገርመኩም ክትባጻበጽ ከላ፣ ነገራት ክባጻበጽ ከሎ፣ ንቓል ኣምላኽ ሒዞም ደው ዝብሉ ኣሕዋትና ኣሓትና ኣለዉ። ስሊኦም ኢየሱስ ጎይታ እዩ። እግዚኣብሔር ይባረኽ። ዝገርመኩም እስራኤል ብምሉኣ ኣክኣብ እዩ ንጉስ። ስለዚ ንኣክኣብ ይሰምዕዎ ነይሮም። ንጉስ እንዲኻ። ቅድሚኡ ተሪኢኹሞ ንዳዊት ሓደ መዓልቲ ዳዊት መሬት ገዝእ ምስ ደለየ ንታቦት ኣምላኽ ኢሉ፣ እቲ ሰብኣይ እንታይ ኢልዎ ዝክሩ ዲኹም? ወንጉስ እንታይ ግበሮ ኢልዎ? ውሰዶ፣ ገንዘብ ኣየድልየካን ኢልዎ። ንዓኻ ውሰዶ፣ ንሱ ኸዓ ንእግዚኣብሔር ኣምላኸይ ገንዘብ ዘይብሉ ነገር ኣየቕርብን ኢሉ። ዝገርመኩም እዚ ሰብኣይ እዚ ንጉስ ስለ ዝኾነ፣ ምናልባት ንጉስ ስለ ዝኾነ ናቦት መጺኡ ክሓቶ ከሎ ኣክኣብ ሕራይ ክብል እውን ይኽእል ነይሩ እዩ። ነገር ግን ናይ በዓል ኣምላኽ ዘምልኽ ሰብኣይ፣ ሰበይቱን ንሱን ብናይ በዓል ኣምላኽ ዘገልግልዎ ዝበዝሐ ሰብኣይ ኣይንብርከኽን እየ ኢሉ። ዝገርመኩም ኣይሸይጥን እየ፣ ርስቲ ኣቦታተይ ኣብ ቃል ኣምላኽ ኣለኹ፣ ብምልኣ እስራኤል ወላ ትነዓብ፣ እስራኤል ብምልኣ የማን ጸጋም ትኺድ፣ ኣነ በይነይ ክተርፍ ኢሉ። ናይ ብሓቂ ኸዓ በይኑ ኮይኑ ዝገርመኩም። ከምኡ ክትብል ከለኻ ግን ቀሊል ከይመስለኩም። ክርስትና ቀሊል ከይመስለኩም ኣሕዋተይ። ክርስትና ዋጋ የኽፍል እዩ። ክርስትና ከምዚ ኣነ ንስኻትኩም ተኣኪብናዮ ኩሉ ሻዕ ከምኡ ጥራይ ኣይኮነን። ዘሞር ውሽጢ ዝኣተኻ፣ ዘሞር ዲፕ ዝኣተኻ ብዙሕ ስደትን ብዙሕ መከራን ብዙሕ ነገር ዝገጥመልካ ቦታ እዩ። ይገርመኩም ኣሕዋተይ። እና እዚ ሰብኣይ እዚ ከምኡ ምስ በለ ግን ርስቲ ኣቦታተይ ስለ ዝበለ ምባሉ ግን ብህይወት ክነብር ኣይከኣለን። ምኽንያቱ ኢዛቤል ሓደ ሓሳብ ሓሲባትሉ። ምኽንያቱ ሰበይቱ ባዕላ ከመይ ዓይነት ነገር ምዃና ይፈልጥ እዩ። ስለዚ ንሰበይቱ ማኒፑሌት ገይርዋ፣ ንሰበይቱ ጠዊዋ። ትፈልጡ ዲኹም፣ ሓንሳብ ሓንሳብ ክፋእ ክትገብር ትደሊ ከለኻ በንጻር ጌርካ ክትገብሮ ትኽእል ኢኻ። ኣብዚ ዓዲ ሕጊ ንሕጊ ምሁር ኣይኮንኩን፣ ቁሩብ ኮርስ ወሲደ ነይረ። ግን ገሊኦም ኣሕዋትና ከዓ ይጽንዕዎ ኣለዉ ሎሚ። ጎይታ ይባረኽ። እና ሕጊ ዝገርመኩም ክትጠዋውዮ ትኽእል ኢኻ። ቴክኒካል ዝበሃል ኣሎ። እንታይ ማለት እዩ? እንድሕር ደኣ ኣብቲ ቴክኒካሊቲ ትኽክለኛ ዘይኮይኑ ሰብ ሓራ ክኸይድ ይኽእል እዩ። ገዛ እንዳ ሰብ ፖሊስ ኣብ ዘይግብኦ እዋን፣ ሓደ መዓልቲ ሓደ ጻዕዳ ሓውና እንግሊዛዊ ይነግረኒ ነይሩ። ቀያሕ ከላ ሓደ መዓልቲ ሓሊፈ ኢሉ። መኪና ቀያሕ ከላ ተሓሊፍካ እንታይ ኢኻ ትኸውን? ሽግር ትኣቱ ይኮነን ድዩ? ብድሕረይ ፖሊስ ነይሩ፣ ኣጋጣሚ ብድሕረይ ፖሊስ ነይሩ ኢልዎ። እቲ ፖሊስ ደድሕረይ መፅኡ ጠጠው ኣብለኒ ኢሉ። እና ቀያሕ ከላ ስለ ዝሓለፍካ ታሴራኻ ሃበኒ፣ ላይሰንስካ ሃበኒ ኢልኒ፣ ላይሰንስ ሂበዮ ቤት ፍርዲ ቀሪበ ኢሉ። ቤት ፍርዲ ምስ ቀረብኩ ቀያሕ ከላ ስለ ዝሓለፍኩ ክቕፃዕ ኣለኒ ይኮነን ድዩ? ነገር ግን እቲ ፖሊስ ካብ ዲዩቲ ኦፍ እዩ ነይሩ። ስራሕ ወዲኡስ ገዝኡ እዩ ዝኸይድ ነይሩ። ሕጂ ካብ ዲዩቲ ኦፍ ስለ ዝነበረ ጠበቓ ናተይ ከዓ እዚኣ ኣጽኒዕዋ። ሕጂ ንዳኛ እንታይ ኢልዎ? ዩር ኦነር፣ ወዳኛ፣ እዚ ፖሊስ እዚ ኦን ዲዩቲ ይነበረን። ስለዚ ኦን ዲዩቲ ስለ ዘይነበረ ክሕዞ ኣይክእልን ኢልዎ። እቲ ዳኛ እንታይ ኢልዎ ምስለኩም? በደለኛ ምዃንካ እፈልጥ ኣለኹ፣ ግን እዚ ፖሊስ እዚ ኦን ዲዩቲ ስለ ዘይነበረ ገበን የብልካን፣ ስለዚ ነፃ ኺድ ኢልዎ። ትፈልጡ ኢኹም፣ ሕጊ You can go around it ዝብልዎ ኣሎ። ከምዚ ሉፕሆል ዝብልዎ ቃል ሰሚዕኩም ትፈልጡ ኢኹም። ወይ ከዓ ከምዚ ብትግርኛ ክጥቀመሉ እየ፣ ብኮ ተጠቂሙ ሰሚዕኩም ዘለኹም። ከምዚ ሕጊ ዝገርመኩም ኩሉ ሙሉእ ኣይኮነን። ኢዛቤል እንታይ ገይራ መስለኩም? እግዚኣብሄር ንደቂ እስራኤል ምእንቲ ነብሶም ክከላኸሉሉ ዝሃቦም ሕጊ ነይሩ። እዚ ሕጊ እዚ ሰብ ክኽሰስ ከሎ ክንደይ መሰኻኽር የድልዮ ኢሎም? ክልተ። ክልተ መሰኻኽር ተዘይሃልዮም ሰብ ኣይፈረድ ስለ ዝበለ እግዚኣብሄር ክልተ ወይ ሰለስተ። ኣምላኽ ከምኡ ዝበለ ስለምንታይ ይመስለኩም? ምእንቲ ሰብ ኣንፌርሊ ከይቅተል ምእንቲ ኢሉ እዩ። ክፉእ ሰብ ድሕር ተረኺቡ ግን፣ ሕዙን ኣሕዋት፣ ከም ኢዛቤል ዝኣመሰለ ነቲ እግዚኣብሄር መከላኸሊ ኢሉ ዝሃቦም ሕጊ ገምጢሉ መቕተሊ ይጥቀመሉ። ኣለኹም ዶ ህዝቢ ኣምላኽ? ምናልባት ቅድሚ ናብኡ ምኻደይ፣ ኣክኣብ ጉህዩ ምድቃሱ ጥዕና ኣይነበሮን። እስኪ እዛ ቃል እዚኣ፣ እዛ ምሳሌ 14:30 ዘላ ከንብበልኩም። ዓቃል ልቢ ንስጋ ህይወት እዩ፣ ቅንኢ ግና ንዕጽምቲ ቁንቁንኡ እዩ ኢሉ። እንድሕር ቀኒእኻ ዝገርመኩም ሕማም ጥዕና ኣይህልወካን እዩ። ናይ ቅንኢ ነገር ዘለዎ ሰብ ዝገርመኩም ጥዑይ ኮይኑ ክሓልፍ፣ ሕጉስ ኮይኑ ክሓልፍ ኣይክእልን እዩ። ክርስትያን ቅንኢ ዝበሃል ነገር ብገለ እውን እንድሕር ደኣ ስክፍ ኢልዎ ክሳብ ካብ ውሽጡ ዝወፅእ ከርሕቆ ክኽእል ኣለዎ። ጽቡቕ ናይ ሓውናን ናይ ሓፍትናን ንኣምላኽ ክብሪ ክንህበሉ ይግባኣና። ኣክኣብ ምሕማሙ ጥዕና ኣይነበረን፣ ምድቃሱ ጥዕና ኣይነበረን። ገንዘቡ ኣይጠፍኦን፣ ንብረቱ ኣይጠፍኦን፣ ኣይሸጠልካን ኢልዎ፣ የቐንየለይ ኢልዎ ክኸይድ ይኽእል ነይሩ እዩ። ብዙሓት ኣብዚ ኣይሸጠልኩም የብሉና፣ ኣብኡ ኮልና ንቑር ዋ ኢልና ንኸይድ፣ ነገር ግን ምንም ኣይንብልን ኢና። ካልኣይ ድማ ኣክኣብ ዕጋበት ዘይብሉ ህይወት ነይርዎ። ከመይ ብሉን ኣሕዋተይ? ካብኡ ዝዓቢ ኣታኽልቲ ወይኒ ኣለዎ። ዝቕመጠሉ ኣዳራሽ ከዓ ኣዳራሽ ንጉስ እዩ። ኣዳራሽ ንጉስ ማለት እንታይ ማለት እዩ? ቤተ መንግስቲ እዩ። ሕጂ ኣብ ቤተ መንግስቲ ይቕመጥ። ካብቲ ክገዝኦ ደልዩ ዘሎ ዝዓበየን ዝበለፀን ኣታኽልቲ ወይኒ ኣለዎ። ንጉስ እዩ፣ በዓል ስልጣን እዩ። እዚ ኩሉ ከለዎ ብሓንቲ ኣታኽልቲ ወይኒ ዝሓምም ሰብኣይ እዩ። እዚ ሰብኣይ እዚ ዕጋበት ዝጎደሎ ሰብ እዩ። ኣሕዋተይ፣ ሎሚ ኣነ ንስኻትኩምን ክሳብ ክንደይ ዕጉባት ምዃንና ብህይወትና ኣምላኽ ይፈልጥ። ከመይ ዕጉባት ኢና ብህይወትና፣ በቲ ንነብሮ ናብራ? መጽሓፍ ቅዱስ ጳውሎስ እንታይ ኢሉ ምስለኩም? ኣነ ግና ይኣኽለኒ ምባል ተማሂረ ኢሉ። እቲ ዝገርም ኣብ ምዕራፍ 20፣ እዚ ዘንብቦ ዘለኹ ምዕራፍ 21 እዩ። ኣብ ምዕራፍ 20 ኣክኣብ ሓደ ሽግር ገጢምዎ ነይሩ። እቲ ሽግር ዝገጠሞ እንታይ ይመስለኩም? ቤን ሃዳድ ዝበሃል ንጉስ ሶርያ እንታይ ኢልዎ? እዘን ኣንስትኻ ናተየን፣ እቶም ጽቡቓት ደቅኻ ናተዮም፣ ኩሉ ነገር ናትካ ዘበለ ናተዩ ኢሉ ልኡኻት ሰዲድሉ ብለና። ደሓር ኣክኣብ ከኣ ፈሪሁ፣ ሓቅኻ ኢኻ፣ ዘለኒ ኩሉ ናትካ እዩ፣ ተቐቢለዮ ኣለኹ ይብሎ። መሊሱ ኸኣ እንታይ ይብሎ? እምበኣር ጽባሕ ገላውየይ ክመጹ እዮም እሞ፣ ኣብ ዓይንኻ ባህ ዘብለካ ብምሉኡ ናትካ ዘበለ ገላውየይ ክወስዱ እዮም። ናትካን ናይ ገላውኻን ጽቡቕ ዘበለ ነገር ክወስዱ ክመጹ እዮም እሞ፣ ከይትኸልኦም ተጠንቀቕ ይብሎ። ሕጂ ኣክኣብ ጸገም ረኺቡ። ጽባሕ ክመጹ እዮም፣ መጺኦም ድማ ጽቡቕ ዘበለ ናይ ኣክኣብ ክወስድዎ እዮም። እዚ ሰብኣይ እዚ ንጽባሒቱ ልኡኻት ሰዲድሉ ማለት፣ ቅድሚ ምልኣኹ እንታይ ኢልዎም? ንዘሎ እስራኤል ዓበይቲ ጸዊዑ፣ እዚ ሰብኣይ እዚ ከም ዝብለኒ ኣሎ፣ እንታይ ክገብር ይብሎም። ንሶም ድማ እንታይ ይብልዎ? ሕራይ ከይትብሎ፣ እምቢ በሎ ይብልዎ። ደሓር እንታይ ይብሎ? ኣንታ ቤን ሃዳድ፣ እዚኣስ ትኸብደኒ እያ እሞ ክገብራ ኣይክእልን እየ ይብሎ። ቤን ሃዳድ ድማ ምስኡ 32 ነገስታት ዘለውዎ ዓብዪ ሓይሊ ሰራዊት ዘለዎ ሰብ እዩ ነይሩ። ስለዚ እምበኣር ከማ ኢልካ ኣማልኽቲ ከምዚ እውን ይግበሩኒ፣ ከምዚ እውን ይወስኹኒ ኢሉ ምሒሉ ብለና። ዝገርመኩም ከምቲ ኢዛቤል ትምሕሎ፣ እቲ ናይ ሶርያ ንጉስ ቤን ሃዳድ ድማ ከምኡ ኢሉ ምሒሉ፣ ሓደ ኣምልኾ እዩ ዘለዎ ማለት እዩ። ደሓር ኣማልኽቲ ከምዚ ግበሩኒ፣ ከምዚ ይወስኹኒ ምስ በለ፣ ደሓር ኣክኣብ ንውግእ ተሰሊፉ ንውግእ ክወፅእ ከሎ፣ እግዚኣብሄር ነቢ ልኢኹ እንታይ ኢልዎ? እምበኣር ኣነ እግዚኣብሄር ምዃነይ ምእንቲ ክትፈልጥ፣ ክትወፅእ ኢኻ፣ ክትስዕሮም ድማ ኢኻ ኢልዎ። ሕራይ ኢሉ እንታይ ክገብር ኢልዎ? ነጊርዎ እቲ ነቢ ኩሉ መምርሒ፣ ንውግእ ይወፁ፣ ኣብቲ ውግእ ኣክኣብ ስዕር። ኣክኣብ ምስ ሰዓረ ተዓዊቱ ተመሊሱ ማለት እዩ። እንደገና መጽሓፍ ቅዱስ ይብለና፣ እንደገና እንታይ ይብለና? እንደገና መጽሓፍ ቅዱስ ጽባሕ ከኣ ቅኒ ኢሎም ከኣ ኣማልኽቶም ኣማልኽቲ ኣኽራን እዮም። ስለዚ ኣብ ጎልጎል እንድሕር ፈቲንናዮም ክንስዕሮም ኢና እሞ ኣብ ክንዲ ፈረስ ፈረስ፣ ኣብ ክንዲ ሰረገላ ሰረገላ፣ ኣብ ክንዲ ሰብኣይ ሰብኣይ ተኪእኻ ንዋጋኣዮም ኢሎሞ። ቤን ሃዳድ ድማ ከምቲ ናይ ቀደም ዝነበረ ሰራዊቱ ኣኪቡ ክዋግኦም ኢሉ ወፅዩ። ሕጂ እግዚኣብሔር እንደገና ነቢ ልኢኹ እንታይ ኢልዎ? ኣነ እግዚኣብሔር ምዃነይ ምእንቲ ክትፈልጥ ሕጂ እውን ዓወት ክበካ እየ ኢልዎ። እቲ ዝገርም እዚ ሰብኣይ እዚ ውግእ ምስ ወፀ እንደገና ከዓ ፅቡቅ ገይሩ ብሓደ መዓልቲ ብለና 100,000 ዝኾኑ ሶርያውያን ደቂ እስራኤል ቀተሉ ብለና። ብርቱዕ ውግእ ኮይኑ ደቂ እስራኤል ሒደት እዮም ነይሮም። ሒደት ክነሶም ነዚ ሰራዊት ምድሪ ዝሽፍን ሰራዊት 100,000 ብሓደ መዓልቲ ቀቲሎም ስዒሮሞ። እንታይ ክብል ደልየ መስለኩም ኣሕዋት? ኣብ ኮልና ንመገድና ንሪኦ ደልየ ዘለኹ ዝገርመኩም ዳሓራ መጨረሻ እቲ ንጉስ ቤን ሃዳድ ዝበሃል ድማ ኣብ ሓደ ገዛ እናተሓበአ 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 ከሎ ንመን ፀዊዖሞ? ካብቶም ገላውኡ ከይዶም እንታይ ኢሎሞ? ጠይቂ ተኸዲኖም ወንጉስ፣ ምሕረተኛ ሃትዮም እሞ ንጉስ ሲ ምሕረት ይልምነካ ኣሎ ምስ በልዎ፣ ዋ ቤን ሃዳድ ዶ ሓወይ እዩ ኣምፅዎ ኣበይ ኣሎ ኢሉ ብለና ቃል ኣምላኽ። ደሓር ከምኡ ምስ በለ በታ ኣፉ ሒዞሞ ሰብ ከዓ ኣምፅኦምሉ፣ ንሱ ከዓ ናብ ሰረገልኡ ፀዓኖ ብለና። እቲ ዝገርም እዚ ንጉስ እዚ ምስ ቤን ሃዳድ ሲ መዓስ እዮም ኣሕዋት ኮይኖም? ዋ ቅድሚኣ መዓልቲ ሕሰብዎ ዘሳቅዮ ዝነበረ ኣንስትኻ ናተየን ፀፅቡቃት ደቅኻ ናተዮም ዝብሎ ዝነበረ ሰብኣይ እዩ። ንፅባሒቱ ግን ምስ ሰዓረ እቲ ውግእ ናይ መን ነይሩ ምስለኩም? ናይ እግዚኣብሔር። እቲ ዝተዋግአ ዝሞተ ኸ መን ነይሩ በሉኒ? ደቂ እስራኤል። ደቂ እስራኤል ወፂኦም ሰይፊ 100,000 ክቐትሉ ከለዉ ደቂ እስራኤል ኣይፈልጥን። መፅሓፍ ቅዱስ ናይ ደቂ እስራኤል ክንደይ ከም ዝሞቱ ኣይነግረናን እዩ። ብሓቂ ስዒሮም እዮም። ነገር ግን ዝደኸሙ ዝደመዩ በዓል መን እዮም ተልኩም? ደቂ እስራኤል እዮም። እዚ ንጉስ እዚ ግን ትማሊ ትማሊ ሕሰብዎ ዝልምን ዝነበረ፣ ትማሊ ትማሊ ብትሕቲ እግሩ ዝሓልፍ ዝነበረ፣ ምሕረት ናቱ ዝልምን ዝነበረ፣ ንፅባሒቱ ግን ሓወይ ኢሉ ብምሕረት ሰዲድዎ ብለና ቃል ኣምላኽ። ኣዕሮ ኮይኖም ኣይፈልጡን እዮም። ብምሕረት ልኢኽዎ ዓሻ ኮይኑ እግዚኣብሔር ሽዑ ሽዑ ነቲ መልኣኽ ነቲ ልኡኽ ሰዲዱ እንታይ ኢልዎ? እምበኣር ኣብ ክንዲ ነፍሱ ነፍስኻ፣ ኣብ ክንዲ ህዝቡ ህዝብኻ ክኸውን ኢልዎም። ኣሕዋተይ ሓንሳብ ሓንሳብ ኣነ ንስኻትኩምን እግዚኣብሔር ፅቡቕ ንዝበሎ ፅቡቕ ክንብል፣ ነቲ እከይ ዝበሎ እከይ ክንብል ይግባአና። ብኢሳያስ ገይሩ እግዚኣብሔር እንታይ ኢልዎም ምስለኩም? እቶም ነቲ እከይ ሲ ሰናይ፣ ንሰናይ ከዓ እከይ ዝብሉ፣ ንፀልማት ብርሃን፣ ንብርሃን ድማ ፀልማት ዝገብርዎ፣ ንመሪር ጥዑም፣ ንጥዑም እውን መሪር ዝገብርዎ ወይልኦም ኢሉ። እዚ ሰብኣይ እዚ ካብ መዓስ እዩ ሓዉ ኮይኑ? ካብ መዓስ እዩ ተሰማሚዕዎ ተልኩም? ተሰማማዓሉ መዓልቲ ነበረ። ነገር ግን እዚ ሰብኣይ እዚ ኮምፕሊትሊ ዓሻ ነይሩ። እቶም ህዝቢ ዝደኸምዎ ኣብ ካልእ ፅሑፍ ተርኢና ሳሙኤል ብፍላይ ነቲ ንጉስ ኣምፅኡለ ኢሉ። ዝገርመኩም ንሕማቕ ዘበለ ንክፉእ ዘበለ ልክዕ ከምቲ ስሙ ኢኻ ትህቦ። ክፉእ ተኮይኑ ክፉእ፣ ፅቡቅ ተኮይኑ ፅቡቅ ክንብል ይግባአና። ኤኒወይ እዚ ሰብኣይ እዚ ዓወት ተቐቢሉ፣ ክልተ ዓወት ዓበይቲ ዓወት ተቐቢሉ፣ ክልተ ዓበይቲ ዓወት ስዒሩ ንጉስ ኮይኑ ዝቕመጥ ዝነበረ ሰብኣይ ዳሕራይ ግን ኣታኽልቲ ወይኒ ክትሕምቕ ኮላ ንርኢ። ኣሕዋተይ ትማሊ ትማሊ በንስቱ ብደቁ ብንብረቱ ዝመፅዎ ነበሩ፣ ብወርቁ ብሃብቱ። ሎማዓንቲ ግን ኣታኽልቲ ወይኒ ናይ ሓደ ካብቶም ናቱ ህዝቢ ከቕንኦ ከሎ ወይ ድማ ክርኢ ከሎ ንሪኦ፣ ክሓምም ከሎ ንሪኦ። ህዝቢ ኣምላኽ ኣነ ንስኻትኩም ዕጉባት ክንከውን ይግባአና። እዚ ኩሉ እግዚኣብሔር ዓወት ሂብዎ፣ እዚ ኩሉ ፅቡቅ ገይሩሉ ንጉስ ኮይኑ ይነብር ኣሎ። ብክፉእ ክነሱ እውን ናይ እግዚኣብሔር ምሕረት ስለ ዝነበረ ኣከኣብ ጥዑይ ሰብ ኣይነበረን። ከም ኣከኣብ ገይሩ ርእሱ ዝሸጠ ሰብ ኣይነበረን ይብለና መፅሓፍ ቅዱስ። ነገር ግን ናይ እግዚኣብሔር ምሕረት ግን ንጉስ ኮይኑ ይነብር ነይሩ። ኣምላኽ ምሒርዎ ብምሕረት እናነበረ ከሎ እዚ ሰብኣይ እዚ ተሪኢኹሞ ፈፂሙ ዕጋበት ዘይነበሮ ንጉስ ወፂኡ ውግእ ወፂኡ ዝሰዓረ ፀላእቱ ስዒሩ እግዚኣብሔር ኣብ ኢዱ ዝሃቦ ብኣታኽልቲ ወይኒ ናይ ጎረቤቱ ግን ዝቐንእ ዝሓምም ሰብ ነይሩ። ኣሕዋተይ ወይ ከዓ ሙሉእነት ዘይስምዖ ሳቲስፋክሽን ዘይብሉ ኮንተንት ዘይኮነ ዕጋበት ዘይብሉ ኣሕዋተይ እግዚኣብሔር ክንደይ ሰናይ ገይርልና ኢና ዓይንና ኣኻትኩምን። ብንኣሽቱ ነገራት ናይ ኣሕዋትና የዒንትና ልብና ክውሰድ ኣይግብኦን እዩ። ኣምላኽ ንዓይና ኣኻትኩም ዝገበረልና ሰናይ ኣድላይ ተኮይኑ እውን ፅባሕ ዝገብረልና ዓብዪ እዩ። ስለዚ ኣብ ናይ ኣሕዋትና ምንም ነገር ክንርኢ ኣይግባኣናን እዩ። ንዓና ትማሊ ክንደይ ዓወት ኣሕሊፍና፣ ክንደይ ኣሳጊርና፣ ብሕጂ እውን ከሳግረና እዩ። እዚ ሰብኣይ እዚ እምበኣር ኣሕዋተይ ዕጋበት ዝሰኣነ ሰብኣይ ነይሩ። ንረሲኣንስ ሰላም የብሎምን ይብል እግዚኣብሔር። ገርመኩም እዚ ሰብኣይ እዚ ብዘይ ኣምላኽ ስለ ዝኾነ ሰላም የብሉን፣ ዕጋበት የብሉን። ኣታኽልቲ ወይኒ ገፊሕ ኣለዎ፣ ንእሽተይ ኣታኽልቲ ግን ትሕምሞ። ትፈልጡ ኢኹም፣ ብዘይ ኣምላኽ፣ ብዘይ ትኽክለኛ ህይወት ናይ የሱስ ክርስቶስ ሰብ ዕጋበት ክረክብ ኣይክእልን። ኣብ ሓጢኣት ዝነብር ክርስትያን ሰላም የብሉን። ህይወቱ እናዋቕዐ ዝነብር ሰብ ዝገርመኩም፣ ብደገ ኮይንና ሰላም ዘለዎ ክመስለና ይኽእል እዩ። ኣብ ውሽጡ ግን ድቃስ የብሉን። መጽሓፍ ቅዱስ ንረሲኣን ንሓጢኣን ኣብ ሓጢኣት ዝነብሩ ሰላም የብሎምን ይብል ኣምላኸ ኢሉ ኢሳያስ ክልተ ግዜ። እዚ ሰብኣይ እዚ ብዙሕ ወይኒ ነይርዎ እዩ። ዕጋበት ተዝህልዎ ነይሩ፣ ብሩር ዝፈቱ ኢሉ ቃል ኣምላኽ፣ መክብብ 5:10፣ ብብሩር ኣይጸግብን እዩ። ሃብቲ ዝፈቱ ኸኣ ኣይረብሕን፣ እዚ እውን ከንቱነት ኢሉ መክብብ። ዝገርመኩም፣ ወይኒ ከለዎስ ዝያዳ ወይኒ ይደሊ። እሞ ኸኣ ናይ ብጻዩ። ኣሕዋተይ፣ ቤት ብጻይካ፣ ንብረት ብጻይካ፣ ሰናይ ብጻይካ ዘበለ ኣይትመነ ኢሉ ቃል ኣምላኽ። ብሩር ዝፈቱ ብብሩር ኣይጸግብን እዩ። ዝገርመኩም፣ ናተይን ናትኩምን ድሌት ዝውዳእ ኣይኮነን። ናተይን ናትኩምን ድሌት ሎማዓንቲ እዚኣ ኣላትኒ ጥራይ እንብሎ ክህልወና ይኽእል እዩ። እሳ ምስ ረኸብናያ ግን ካልእ ክንደሊ ኢና። ስለዚ ብዘለኩም ዕገቡ እዩ ጽሑፍ። ኣነ ግና ኢሉ ጳውሎስ ብዘለኒ ይኣኽለኒ ምባል ተማሂረ፣ ክርእያ ጽንሕ ኢለ ክርእያ እየ። ዳዊት እንታይ ተረዲእዎ መስለኩም? ዳዊት ልክዕ ከም ኣክኣብ፣ ካብ ኣክኣብ ዝዓቢ ንጉስ ነይሩ ክኸውን ይኽእል እዩ። ነገር ግን ዳዊት እንታይ ኢሉ መስለኩም? ንሱ እዩ ንነፍሰይ ዘህድኣ ኢሉ። ኣነ ንጉሴ ብንግስነተይ ኣይኮንኩን ርእሰይ ዘሐድሳ ወይ ድማ ሰላመይ ኣምላኽ ኢሉ። ኣሕዋተይ፣ ንግስ፣ ኢንፋክት ሓንቲ ጥቕሲ ኣላ ከንብበልኩም። መዝሙር 84:10። ካብ ሽሕሲ ሓንቲ መዓልቲ ኣብ ኣጸድካ ተሓይሻ እሞ፣ ኣብ ድንኳን ረሲኣን ካብ ምንባርሲ፣ ኣብ ቤት ኣምላኸይ ሓላው ደገ ምዃን ይሕሸኒ ኢሉ። ህዝቢ ኣምላኽ፣ ውሽጥና ኮንተንት እንድሕር ዘይብልና ኮይኑ፣ ዳዊት እንታይ ኢሉ መስለኩም? ካብ ሽሕሲ ሓንቲ መዓልቲ ኣብ ኣጸድካ ተሓይሻ እሞ፣ ኣብ ድንኳን ረሲኣን ካብ ምንባርሲ፣ ኣብ ቤት ኣምላኸይ ሓላው ደገ ምዃን ይሕሸኒ። ህዝቢ ኣምላኽ፣ ኣብ ቤት እግዚኣብሔር ወይ ድማ ኣብቲ ናይ እግዚኣብሔር ህልውና ዕጋበት ኣሎ። ሰብ ብዘይ ኣምላኽ ክዓግብ ኣይክእልን እዩ። ሰብ ብዘይ ክርስቶስ ሰላም ዘለዎ ርጉእ ህይወት ክሓልፍ ኣይክእልን እዩ። ሎሚ ኣነ ንስኻትኩም ካብዚ ክንሕሎ ግብኣና። ኣብ ዓለም ዘሎ ሓደ ነገር ኣሎ። ወስኸኒ፣ ወስኸኒ፣ ወስኸኒ። ብርግጽ ኣይንወስኽ ማለት ኣይኮንኩን። ነገር ግን ኣየናይ ሞቲቭ ከምኡ ብለና ከም ዘሎ ግን ርእስና ክንቆጻጸር ግብኣና። ካብ ዓቐን ንላዕሊ ወይ ድማ ገለ ካልእ መጺኡ ከይቆጻጸረና፣ ልብና ዘይዓግብ ከይከውን፣ ዝረኸብና እንተረኸብና ክንዓግብ ዘይንኽእል ሰባት ከይንኸውን ልብና ክንሕልዎ ይግብኣና። ዝገርም መጽሓፍ ቅዱስ እንታይ ኢሉ መስለኩም? ሓደ ነገር ንርኢ። ኣክኣብ ዝቕመጦ ዝነበረ ቦታ ኣታኽልቲ ወይኒ ኣለዎ፣ ኣብ ኣዳራሽ ንጉስ ይቕመጥ፣ ኣብ ፓላሶ ማለት እዩ፣ ፓሌስ። ጳውሎስ ድማ ኣብ ቤት ማእሰርቲ ይቕመጥ። እና ጳውሎስ ኣብ ቤት ማእሰርቲ ኮይኑ እንታይ ኢሉ መስለኩም? ኣነ ግና መሊኤ ኣለኹ ኢሉ፣ ዓጊበ ኣለኹ ኢሉ። ፓራዶክስ ረኣይዎ ሕጂ። እንታይ ማለት እዩ? ኣብ ቤት ማእሰርቲ ኮይኑ እቲ ሓደ ዓጊበ ኣለኹ ብል፣ እቲ ሓደ ኸኣ ንጉስ ኮይኑ ንእሽተ ነገር ጎዲላቶ ሓሚሙ ይድቅስ። ህዝቢ ኣምላኽ፣ ሎሚ ኣነ ንስኻትኩምን ገዛእ ርእስና ክንፍትሽ ኣለና። እንተ ደኣ ዕጋበትና ከመይ ኣሎ? ክርስቶስ ምስ ረኸብናዮ ብነገራት ክንዓግብ ይግብኣና። ኢንፋክት ጥቕሲ ከንብበልኩም። ሕጂ ግና ኩሉ ኣሎኒ ኢሉ ጳውሎስ፣ ምስ ትርፉ እውን ኣሎኒ። እቲ ካባኻትኩም ብኢድ ኤጳፍሮዲጦስ ዝመጸ ምኡዝ ሽታ ስሙር ንኣምላኽ ዘሐጉስ መስዋእቲ ምስ ተቐበልኩ ድማ ኢሉ፣ መሊኤ ኣለኹ ኢሉ። ህዝቢ ኣምላኽ፣ መሊኤ ኣለኹ፣ ምልእ ኢለ ኣለኹ፣ ሕጉስ እየ፣ I am content። ዝገርመኩም ኣብ ቤት ማእሰርቲ እዩ ዘሎ። ኩነታቱ ዓጊበ ኣለኹ ዘብል ኩነታት ኣይኮነን ዘለዎ። ኣብ ሽግር እዩ ዝቕመጥ ዘሎ፣ ኣብ መቓውሕ እዩ ዘሎ። ኣብ መቓውሕ ኮይኑ ግን ዓጊበ ኣለኹ፣ መሊኤ ኣለኹ ይብል ኣሎ። ኣሕዋተይ፣ ኣክኣብ ድማ ኣብ ኣዳራሽ ንጉስ ኮይኑ ካብቲ ዝሓቶ ዘሎ ንላዕሊ ዝዓቢ ኣታኽልቲ ወይኒ ኣለዎ። ብዙሕ ዓወታት ሓሊፉ እዩ። ነገር ግን ከምቲ ዝበልኩኹም ንረሲኣን ሰላም የብሎምን። ብዘይ ክርስቶስ ምዃን ሰላምካ ይሰርቀካ እዩ ኣሕዋተይ። ዕጉብ ክትከውን ኣይትኽእልን ኢኻ፣ ዕጋበትካ ይውሰድ። ህዝቢ ኣምላኽ፣ ኣነ ንስኻትኩምን ንገዛእ ርእስና ሎሚ ክንጥንቀቕ ይግብኣና። ዕጋበትና ከመይ ኣሎ? ብሓቂ ዶ ብዘለና ነገር ዕጉባት ኢና? ጳውሎስ እቲ ሚስጢር ተዛሪቡ ኣሎ። ኣብ ቁጽሪ 11 ዘንብቦ ጽናሕኹ፣ ፊልጲ 4:18 እዩ። ኣብ ቁጽሪ 11 ግን ከምዚ ኢሉ፣ ኣነስ በቲ ዘሎኒ ይኣኽለኒ ምባል ተማሂረ እየ እሞ፣ ስኢነ ስለ ዘለኹ ኣይኮንኩን እዚ ዝብሎ ዘለኹ። ትሪእዎ ኣለኹም፣ በቲ ዘሎኒ ይኣኽለኒ ምባል ተማሂረ ኢሉ። ህዝቢ ኣምላኽ፣ ክርስትያን በቲ ዘለዎ ይኣኽለኒ ምባል ክመሃር ኣለዎ ማለት እዩ። ተዘይኮነ ዘይምዕጋብ እንድሕር መጺኡ፣ ዝረኸብና እንድሕር ረኸብና፣ ዝመጸ እንተመጸ፣ ብፍላይ ውሽጥና ብዝተፈላለየ ነገራት እንድሕር ተሓሚሱ፣ ዝተፈላለየ ነገር ሰሪቕና፣ ዝገርመኩም ልብና ሰላም የብሉን፣ ልዕሊ ኩሉ እውን ዕጋበት የብሉን። ንሓጥኣን ንረሲኣን ሰላም የብሎምን ይብል ኣምላኸይ ኢሉ ኢሳያስ። ህዝቢ ኣምላኽ እምበኣር ገሊኦም ኣብ ቤት ማእሰርቲ ከለዉ ዝዓግብሉ፣ ገሊኦም ድማ ኣብ ኣዳራሽ ንጉስ ከለዉ ዘይዓግብሉ እንታይ እንተ ኢልና እቲ ሚስጥር ክርስቶስ እዩ። ህዝቢ ኣምላኽ ኣነ ንስኻትኩምን ሎሚ ንክርስቶስ ከመይ ኣሎ ምሳና? ህይወትና ከመይ ኣሎ? ምናልባት ብፍላይ ውሽጥና እንድሕር ደኣ ተበቲኑ ኣሎ ኮይኑ፣ ዝተፈላለየ ነገር ኣብ ውሽጥና ኣትዩ እንተ ደኣ ኣበላሽይዎ ኣሎ ኮይኑ፣ እቲ ዝገርም እንታይ ንኸውን መስለኩም? ውሽጥና ይዝረግ እሞ ሰላምና ይስረቕ፣ ዕጋበትና ይስረቕ፣ ዘለና ኩሉ ኣይጥዕመናን። እንተ በላዕና ኣይንጸግብን፣ እንተሰተና ኣይንረውን፣ ዘለና ኩሉ ድኻታት ኮይኑ ይስምዓና። ህዝቢ ኣምላኽ፣ ኣነ ንስኻትኩምን ግና ይኣኽለኒ ምባል ተተማሂርና፣ ምስ ክርስቶስ እንተ ደኣ ራይት ኮይና፣ ውሽጥና እንተ ደኣ ብሓቂ ኣብ ቅድሚ ኣምላኽ ቅኑዕ ኮይኑ፣ ልብና ምስ ኣምላኽ እንተ ደኣ ትኽክለኛ ኮይኑ፣ ዘይብልና ከለና ዕጉባት ኮይንና ክስምዓና ይኽእል እዩ። ውሽጥና ርጉእ ክኸውን ይኽእል እዩ። ውሽጥና ሰላምና ህዱእ ክኸውን ይኽእል እዩ። ህዝቢ ኣምላኽ፣ ሎማዓንቲ እዚ ኣብ መገደየ ዝዛረቦ ዘለኹ፣ እቲ ዘለኽዎ ቀንዲ እንታይ እዩ? ናይ ኢዛቤል ዝገበረቶ ነገር እዩ። መጽሓፍ ቅዱስ ብዛዕባ ኢዛቤል ክዛረብ ከሎ፣ ካልኣይ ነገስት 9 ቁጽሪ 34 ከንብባ እየ። እንታይ ይብል መስለኩም? ምስ ኣተወ ድማ እዚ የሁ እዩ፣ በሊዑን ሰትዩን፣ በጃኹም ነዛ ርግምቲ እዚኣ ረኣይዋ፣ ንሳ ጓል ንጉስ እያ እሞ ቅበርዋ በለ ይብለና። ንሳ ኢዛቤል እያ። ምስ ሞተት ጓል ንጉስ እያ እሞ ቅበርዋ ከም ዝበለ ይነግረና። ነገር ግን ርግምቲ ኢልዋ። እዛ ሰበይቲ እዚኣ ርግምቲ እያ እሞ ስለዚ ቅበርዋ፣ ጓል ንጉስ ነይራ ኢልዋ። ምናልባት ሎሚ ኣነ ንስኻትኩምን ንኢዛቤል ዝገበረቶ ነገር ኣሎ። ንሳ ውሽጥና ክንፍትሸሉ እየ ኣምፅኤ ዘለኹ ኣሕዋተይ። መጀመርያ ኢዛቤል እንታይ ክትገብር ከም ትኽእል፣ እንታይ ዓይነት ክፍእቲ ምዃና ይፈልጣ እዩ። ንኢዛቤል ስለ ዝፈልጣ ኣክኣብ ድማ፣ ኣክኣብ ካብ ባዕሉ ክቐትሎ፣ ካብ ባዕሉ ነገራት ዝሓዋውስ፣ ገዝኡ ኮርዩ እንድሕር ደቂሱ፣ ንሰበይቱ ነቲ ዘለዋ ኣብ ውሽጣ ክፍኣት ንዕኡ ክጠውዮ ምዃኑ ይፈልጥ እዩ። ህዝቢ ኣምላኽ ትፈልጡ ኢኹም፣ ከም ዝበልኩኹም ዓንተወይ፣ የሱስ ክርስቶስ ክስቀል ከሎ መን ሰቒልዎ እንድሕር ኢልና፣ ሮማውያን እዮም ሰቒሎሞ። እቲ ሓቂ ዝሰቐልዎ ግን ኣይሁዳውያን እዮም። እንታይ ገይሮም ምስልኩም? ንሱ ባዕሉ ጴጥሮስ ክዛረቦም ከሎ፣ ኣሕሊፍኩም ናብቶም ሕጊ ዘይብሎም ኣሕሊፍኩም ሃብኩሞ ኢልዎም። ሓደ ነገር ክነግረኩም ኣሕዋተይ፣ ኣይሁዳውያን ብትኽክል ሕጊ ነይርዎም እዩ። በቲ ሕጊ ናቶም ገይሮም ክፈርድዎ ይኽእሉ ነይሮም እዮም። በቲ ሕጊ ናቶም ገይሮም ተዝፈርድዎ ነይሮም፣ የሱስ ክርስቶስ ናብ ሞት ኣይምበጽሐን ነይሩ። ነገር ግን ሮማውያን ግን ብዙሕ ግዜ ንዛረበሎም እዮም፣ ኣብ ታሪክ ከዓ ከም ንፈልጦም ሮማውያን ኣዝዮም ጨካናት ገዛእቲ እዮም ነይሮም። ሮማውያን ኣዝዮም ጨካናት ካብ ምዃኖም ተላዕለ፣ ካብ ታሪክ ክነንብቦ ከለና፣ ነገስታት ሮም ክዘናግዑ ክደልዩ ከለዉ፣ መጺኦም ኣብ ዝፋን ይቕመጡ እሞ፣ ንክልተ ወታደራት ተባኣሱ ይብልዎም። ተባኣሱ ማለት እንታይ ማለት እዩ? ሓዲኦም እዩ ብህይወት ዝነብር። እቲ ሓደ ነቲ ሓደ ካራ ገይሩ ይቐትሎ ማለት እዩ። ሽዑ ምዝንጋዕ የጣቕዕሉ፣ ትሬሳ በቲ የልዕልዎ። መን ኣሎ ዝፍትኖ ይብሉ። ሕጂ በቶም ወታደራት ናይ ገዛእ ርእሶም ገይሮም ዝሕጎሱ ሰባት እዮም። ንሰብ ከም ጽንጽያ ዘይቆጽርዎ ሰባት እዮም። ኣይሁዳውያን ከምኡ ምዃኖም ይፈልጥዎም እዮም። ሕጂ ኣይሁዳውያን እንታይ ገይሮም መስለኩም? ብኢዶም እንተ ደኣ ፈሪዶሞ፣ የሱስ ክርስቶስ ቀሊል ፍርዲ እዮም ክህብዎ። ስለዚ እንታይ ገይሮም? ኣምጺኦም ንጲላጦስ ኣሕሊፎም ሂቦሞ። ደሓር ጲላጦስ ድማ እንታይ ኢልዎም? ኣይ፣ ባዕልኻትኩም ፍረድዎ፣ ኣነ ካብ ደም ሰብኣይ ዝንጹህ ወላ ሓንቲ ኣይረኸብኩሉን ምስ በሎም እንታይ ኢልዎም? እሶም ድማ ዘክርዋ፣ ሕግናስ ንሓደ እኳ ክንቀትል ኣይፈቕደልናን እዩ። ዋ፣ ሕዝዎ ኣሕዋት፣ ንሶም ክቐትሉ ይደለዩ። ስለዚ መን ክቐትለሎም ደልዮም ማለት እዩ? ትፈልጡ ዲኹም? ሎሚ ኣነ ንስኻትኩምን ኣምላኽ ካብዚ ይሓልወና። ንሶም ክቐትሉ ይደለዩን እኮ። ስለዚ እንታይ ይብልዎ ኣለዉ? ቅተለልና እብልዎ ኣለዉ። እግዚኣብሔር እንታይ ኢልዎም እዩ? ኣይትቕተል ስለ ዝበሎም ክቐትሉ ይክእሉን እዮም። ከምቲ ዝበልኩም ዓንተወይ ሕጊ you can go around it። ሕጊ ክገርመኩም ካብ ዝኾነ ነገር ኣይክልክለካን እዩ። ኣይሁዳውያን እግዚኣብሔር ኣይትቕተል ምሽ ኢልዎም እንታይ ይገብሩ መስለኩም? ንሓደ ጸዊዖም ግን ነዚ እባ ቅተለለይ ይብልዎ ማለት እዩ። ድሓር ካልእ ሰብ ይቐትለሎም፣ ኣነ ቀተልክዎን ይብሉ። ኣነ እግዚኣብሔር ኣይትቕተል ስለ ዘበለኒ ኣይቀተልኩን ይብሎም። ኣሕዋተይ ኣብዚ ከምኡ ክገብሩ ከለዉ ግን ከምኡ ክፈርዱ ከለዉ ልዕሊኦም ግን እግዚኣብሔር ኣሎ። ነፍሲ ወከፍና ክነስተውዕሎ ዝግብኣና ኣብ ንውስኖ ውሳኔ ኩሉ እግዚኣብሔር ልዕሊ ኣሎ። ኣምላኽ ንኣምላኽ ከሽክዖ ዝኽእል የለን። ዝገርመኩም ሕጂ እንታይ እዮም ገይሮም? ጲላጦስ ኣምፂኦም እንታይ ኢሎም መስለኩም? እምበኣር ንሕና ክንቀትሎ ይንኽእል ኢና፣ ሕግና ክንቀትል ኣይፈቕደልናን እዩ። ዋ ሕግኹም ክትቀትሉ ዘይፈቕደልኩም? ዋ ኣነ ኸ ኣይበሎም። ንሱ ጨካን ስለ ዝኾነ ደም ብደም ሰኸረ ስለ ዝኾነ ንዕኡ ቀሊል እዩ ምፍሳስ፣ ደም ምፍሳስ። ንሳቶም ድማ እቲ ኣማውታ ናይ ሮማውያን ክመውት ደልዮሞ። ስለዚ እንታይ ኢሎም መስለኩም? እምበኣር ንሕና ሰብ ክንቀትል ኣይኮነልናን እዩ፣ ኣይተባህለናን፣ ንስኻ ግን ቅተለልና እንካ ኢሎሞ። ሓጢኣት ከይኮነና ሲ ባዕልኻ ቅተሎ ኢሎሞ። ህዝቢ ኣምላኽ እግዚኣብሔር ይርኢ ኣሎ ዶ ይርኢ የለን? ሓጢኣት ከይኮነና ንስኻ ቅተሎ። ሎሚ ኣሕዋተይ ኣነ ንስኻትኩምን ከምኡ እንድሕር ተጠቂምና ኣምላኽ ልዕሊና ይርኢ ኣሎ። ኣምላኽ ልዕሊ ጲላጦስ እዩ። ኣምላኽ እቶም ሊቀ ካህናት ዝነበሩ ሽዑ ልዕሊኦም ነይሩ እግዚኣብሔር። ስለዚ እንታይ ኢሎሞ? ባዕልና ክንቀትሎ ይንኽእል ኢና፣ ንስኻ ግና በጃኻ ቅተለልና ኢሎሞ። ህዝቢ ኣምላኽ ሕዙን እምበኣር። እንደገና እቲ ዝገርም እግዚኣብሔር ንኣይሁዳውያን ዝሃቦም ሕጊ ነይሩ። ተዓንቶም ዝበልኩኹም ማለት እዩ። ክልተ ወይ ሰለስተ ምስክር ዘይብሉ ክሲ ኣይቅበሉን እዮም። ስለዚ እቲ ክሲ እንታይ ነይሩ መስለኩም ኣሕዋተይ? እቲ ክሲ ክልተ ምስክር ገይሩ ጥራይ ሰብ ዝመውት። ኣምላኽ ከምኡ ዝገበረሎም ስለምንታይ ይብሉ? ኣምላኽ ከምኡ ዝገበረሉ ሰብ ብዘይ ሕጊ ከይመውት። ከምቲ ዝበልኩኹም ግን ንሕጊ you can go around it። ሕጂ ኣምላኽ መከላኸሊኦም ኢሉ ዝሃቦም በዓል ኢዛቤል መቕተሊኡ ይጥቀማሉ። ኣለኹም ዶ ኣሕዋተይ? ኣምላኽ ክልተ ምስክር ዝሃቦም ንምንታይ ይመስለኩም? ምእንቲ ብዘይ ፍርዲ ከይሞቱ። ኢዛቤል ግን ካልእ ደቂ ቢልያን ምስክር ኣምፂኣ ነቲ ናይ እግዚኣብሔር ሕጊ መቕተሊ ሰብ ጌራቶ። ህዝቢ ኣምላኽ ትፈልጡ ዲኹም? ኣነ ንስኻትኩምን መንፈሳውነት እዚ ቃል ኣምላኽ ሓንሳብ ሓንሳብ ከም ድላይና ኣቢዩዝ እናገበርና ከም ድላይና ነፀወና ሰብ ከም ንቐትለሉ እዚ ክርዳእኩም ኣሎ ኣሕዋት። ካብዚ ክንሕሎ ኣምላኽ ይርኢ ኣሎ። ኣምላኽ ብውሽጥና ሕልናና ዝፈርድ ኣምላኽ እዩ። መንፈስና ዝርኢ ኣምላኽ እዩ። ንቃል ኣምላኽ ከም ድላይካ ክትጠዋውዮ ክትፍትን ትኽእል ኢኻ። ኢንፋክት ትማሊ እውን ተዛሪበ ነይረ። ንኣምላኽ ምናልባት ከምኡ ጌርና ኣብ ህይወት ዶ ኾን ንበጽሕ ንኸውን? ከምዚ ገይሩ ሰብ ከም ድላይ ጠዋዊ፣ ከም ድላይና ጠዋዊና ኣብ ህይወት ክንበጽሕ ዶ ንኽእል? ምድሓን ዶ ንረክብ ንኸውን? እስኪ ደሓን ክገድፎ ብዛዕባኡ ሕጂ። ነገር ግን ንቃል ኣምላኽ እንድሕር ጠዋዊኻዮ ሰብ መቕተሊ ክትገብሮ ትኽእል ኢኻ። ኢዛቤል ከምኡ እያ ገይራቶ። ነቲ ቃል ኣምላኽ ሰባት ክድሕኑሉ ኢሉ እግዚኣብሔር ዘቐመጦ መቕተሊ ገይራቶ። ሓደ ካልእ ቃል ክበኩም። ደቂ እስራኤል ኩሉ ሻዕ ክጽሊ ከለኹ ሰሚዕኩም ኣለኹም። ቃል ኣምላኽ ዝገርመኩም ዝሃቦም ደቂ እስራኤል ንምንታይ ይመስለኩም? ንኣምላኽ ክፈልጥዎ፣ ናብ ኣምላኽ ገጾም ክቐርቡ። ደቂ እስራኤል ንቃል ኣምላኽ ከማን ኣይኮኑን ክገርመኩም። ሓደ ሰብኣይ ክምስክር ከሎ እንታይ ኢሉ መስኪሩ መስለኩም? ኣብ ሓደ መናፈሻ ኮፍ ኢለ ነይረ ኢሉ። ሕጂ ሓደ ኣይሁዳዊ ምሳይ ኮፍ ኢሉ ነይሩ ኢልዎ። ደሓር ቃል ኣምላኽ ሒዘ ስለ ነበርኩ መጽሓፍ ቅዱስ ድዩ ገለ ተባሂሎም ከዕልሉ ጀሚሮም። ደሓር እንታይ ኢልዎ? ኣይ መጽሓፍ ቅዱስ ኣነ የንብብ ኢልዎ እቲ ኣይሁዳዊ። ኢንፋክት መዝሙር ዳዊት ብምሉኡ ካብ 1 ስጋብ 150 ተረረረ ኢሉ ዲክቴት ገይርለ ኢሉ ወዲእዎ። ዳሕራይ ግን እንታይ ኢልኒ? ኣማኒ ግን ኣይኮንኩ፣ ንኣምላኽ ከም ዘሎ ኣይኣምንን ኢልኒ ኢሉ። ኣምላኽ ንቃል ኣምላኽ ዝሃቦም ንኣምላኽ ክፈልጥዎ ናብ ኣምላኽ ክቐርቡ እዩ። ዝገርመኩም ፕራክቲካሊ የሱስ ክርስቶስ ወላ ክመጽእ ከሎ ንስኻትኩም ደቂ ኣብርሃም ኣይኮንኩምን ደቂ ዲያብሎስ ኢኹም ኢልዎም። ቃል ኣምላኽ ይዛረቡ ነይሮም። ገሊኦም ኣብኡ ዝነበሩ ብምሉኦም መጽሓፍ ቅዱስ ነዚ ናይ ብሉይ ኪዳን መጽሓፍቲ ብቓሎም እዮም ዝወፅዎ። እቶም ንየሱስ ክርስቶስ ዝተቃወምዎ ሰባት ነዚ ናይ ብሉይ ኪዳን መጽሓፍቲ ዝገርመኩም ኣብኡ ከለዉ እዮም ዝዛረብዎ። ዘፍጥረት ኢሎም ጀሚሮም ካብ 1 ዘፍጥረት ክሳብ ብምሉኡ ይውድእዎ። ነገር ግን እዚ ጥቕሲ እዚ ምፍላጥ ናብ ኣምላኽ ድዩ ከቕርበና ዝግብኦ ካብ ኣምላኽ ከርሕቐና? ሕዙ ኣሕዋት ሎማዓንቲ ክንጥንቀቐሉ ዝግብኣና። ዝገርመኩም ንፈልጥ ስለና፣ ንፈልጥ ስለና ቃል ሓቂ ክዛረበኩም እስኪ። ሎሚ ቃል ኣምላኽ ዝፈልጥ መዓት ኣብ ዓለም ሙሉእ፣ ብፍላይ ናይ ሓበሻ ክዛረብ ጴንጤ ተባሂልና ንፍለጥ። ብፀርፊ ዝጀመረ ማለት እዩ። ከማና ዶ ዝደፍር ኣሎ? ከማና ድፍረት ቃል ዝዛረብ ኣሎ? ከማና ድፍረት ሓጢኣት ዝገብር ኣሎ? ንምንታይ መስለኩም? ቀደም ዝነበሩ ሓቂ ክንዛረብ ንፈልጦም ነበርና። ቀደም ቅድሚ 20 ዓመት ገለ ቃል ኣምላኽ ሓንቲ ጥቕሲ ይጠቕሱ እዮም። ንኣምላኽ ዝነበሮም ፍርሃትን ስታንዳርድን ግን ማንም ሰብ ኣይበፅሖን እዩ። ርግፀኛ እየ ብዙሓት ተሰማምዑ በዚ። ምኽንያቱ ህይወት ንኣምላኽ ክነብሩ ብዙሕ ጥቕሲ ግን ኣይፈልጡን እዮም። ዝገርመኩም ብዙሕ ጥቕሲ ምጥቃስ ናብ ኣምላኽ ኣየብፅሓካን እዩ። እንድሕር ደኣ ትኽክለኛ ዘይተጠቒምካሉ ካብ ኣምላኽ ከርሕቐካ ይኽእል። ደቂ እስራኤል ዝገርመኩም እዞም ከምዚኦም ዓይነት ስኮላርስ እዮም ንየሱስ ክርስቶስ ንሞት ኣሕሊፎም ሂቦሞ። ብትኽክለኛ ክፈልጥዎ ዝግብኦም፣ ከላልይዎ ዝግብኦም። ስለዚ ድማ እዮም ፀዊዕዎም እቲ በዓል ስልጣን። እቲ መሲሕ እዚ ኣበይ ዝውለድ ኢሎሞ። መፅሓፍ ክንርኢ ኢሎም ድዮም? ኣይበሉን። ኣብ ቤትልሔም፣ ናይ ቤትልሔም ይሁዳ ጥቕሲ ባኸሎ ሽርር ኢሎሞ። ዳሕራይ ከ ምስ ተወልደ ኸ ኩሉ ነገር ይፈልጥዎ ነይሮም። እቶም ቀዳሞ ዝሳደድዎ ንሳቶም እዮም። እቲ ቃል ኣምላኽ፣ ኣምላኽ ዝሃቦም ንኣምላኽ ክፈልጥዎ፣ ናብ ኣምላኽ ገጾም ክቐርቡ እዮም። ዝገርመኩም ሰይጣን ግን ማኒፕሌት ስለ ዝገበሮም ኣብ ክልተ ቃል ኣምላኽ ናብ ኣምላኽ ዘቕርቦም ካብ ኣምላኽ ኣርሒቕዎም። ናይ ብሓቂ ዘፍርሃኒ እንተሎ ኮይኑ ኣብ ዘመነይ ነዚ ቃል ኣምላኽ ከነጽንዖ ከለና፣ ከነንብቦ ከለና፣ ክንመሃሮ ከለና ሳይድ ኢፌክቱ ናብ ኣምላኽ ገጹ ከቕርበና፣ ዝያዳ ክንፈርሆ፣ ዝያዳ ክነፍቅሮ፣ ዝያዳ ክንፈልጦ እምበር ንኸርሕቐና እንድሕር ኮይኑ ሓደገኛ እዩ ኣሕዋተይ። ምስ ፈለጥካዮ ንቃል ኣምላኽ፣ ምስ ተምሃርካዮ ናብ ኣምላኽ ገጹ ዝያዳ ከቕርበካ ኣለዎ። ሓደ ስቴፕ ወሲድካ ክትከይድ ኣለካ። ክንዲ ዝተምሃርካ ቃል ኣምላኽ ግን መሊስካ ትደፍር፣ መሊስካ ትሓጥእ፣ መሊስካ ገለ ተኾይኑ ግን ኣሕዋተይ ኣምላኽ ካብዚ ይሰውረና። ብዝኾነ ኢዛቤል ክፍእቲ ስለ ዝነበረት መሬቱ ጥራይ ክትወስድ ኣይተራእያን። መሬቱ ጥራይ እንታይ ክዓብሰለይ ንህይወቱ ድማ ኢላ ንመሬቱ ጥራይ ክትወስድ ፈቃደኛ ኣይኮነትን። ስለዚ እንታይ ኢላ ጽሒፋትሎም መስለኩም? ጾም ኣውጁ። ጾም ኣውጁ ኢልካ ከዘረባ ኣሎ ድዩ? ሰብ ክትቀትል ሰብ ጾም ኣውጁ? እቶም ደቂ እስራኤል እኮ ናይ ሓቂ ስፒሪቹዋሊቲ እኳ ጾም ኣውጁ ኢዮኤል ሰሚዕኹም ኣለኹም? ኣኼባ ጸውዑ፣ ጾም ኣውጁ ዝብል ቃል ኣምላኽ ኣሎ። ጾም ክትውጅ ከለኻ ንኣምላኽ ክትደሊ ኢኻ። ሓቂ ክትገብር፣ ፍትሒ ክትገብር። ኣቱም ደቂ እስራኤል እግዚኣብሔር ኢልዎም፣ ካባኻስ እንታይ ደሊ ኢልዎም እግዚኣብሔር? ፍትሒ ክትገብር ዶ ኣይኮነን ኢልዎም። ቅኑዕ ነገር ክትገብር ተኣኪቦም ይጾሙ እሞ፣ ጾይሞሞ ዝነበሩ ገሊኣቶም ብገርሆም ናይ ሓቂ እዮም ጾይሞም መጺኦም ፍቓድ ኣምላኽ ክገብሩ። ኣምላኽ ይርኣና፣ ይርዳእና። መንፈሳዊ ጉልባብ ኣለዎ። መንፈስ ጾም ኣውጁ ኢላቶም እንድያ መንፈሳዊ ጉልባብ ኣለዎ። እቲ መንፈሳዊ ጉልባብ ግን መቕተሊ ሰብ እዩ ነይሩ። ሓደ ንጹህ ሰብ ምንም ዘይገበረ ናይ እግዚኣብሔር ቃል ክግዛእ እየ ዝበለ፣ ርስቲ ኣቦታተይ ኣይሸይጥን ዝበለ፣ ደሙ ንኽፈስስ ምእንቲ መጎልበቢ ተጠቀሙሉ ግን መንፈሳውነት እዩ ነይሩ። ጸሎት፣ ጾም፣ ጥዑም እዩ ሽሙ ኸኣ። ህዝቢ ኣምላኽ ሎሚ ክርስትያን ከመይ ከም ዘሎ ይፈልጥ ኣነ ክሪኦ ከለኹ ግን መንፈሳዊ ጉልባብ እናተጠቀምና እንድዒ እቶም ህዝቢ ኣምላኽ ከመይ ኣለና? ኣነ ክንስሕ ሓዲረ መንፈሳዊ ጉልባብ ንጥቀም፣ ኣብ ውሽጢ ግን እንታይ ንገብረሉ ኣለና ካልእ ሕቶ እዩ። እቲ ጉልባብ ካልእ መንፈሳዊ ኢኻ ትጥቀም። እቲ ቋንቋና መንፈስ ኣሕዋተይ ንሰብ ክንጥብሮ ንኽእል ኢና። ነዞም ካልኦት ሃይማኖታት እውን ክንዕበየሎም ንኽእል ኢና። ልዕሊና ግን ኣሎ ካልእ። ኣብቲ ልዕል ዝበለ ልዕሊኡ እግዚኣብሔር ኣሎ። ህዝቢ ኣምላኽ ምናልባት እዞም ብደገ ዘለዉ እኮ ይፈልጡና እዮም። እዚኣቶም እኮ ይብሉና ይኾኑ። መንፈሳዊ ጉልባብ እናገበርና ገለ መለ ንገብሮ ግን እንታይ ምዃኑ መን ይፈልጥ? ኣቱም ህዝቢ ኣምላኽ ኢዛቤል እኮ ዝገርመኩም ሎሚ ክሳይ ኮነት እንደላ እኮ። ኢዛቤል ዝገርመኩም ብዛዕባኣ ክንዛረብ ከለና ሎሚ ንሕና በዓልና ከመይ ኣለና? ሓደ ናይ ኢዛቤል መንፈስ ካብቲ ዝገብሮ እንታይ ይመስለኩም? ህይወት ሰብ ከጥፍእ ይመጽእ። ቃል ኣምላኽ እንታይ ኢሉ መስለኩም? ናይ ሃማን ትዝክርዎ ተኾንኩም ታሪኽ፣ ማርዶካይ ኣይሰግድን እየ ምስ በለ፣ ንዕኡ ጥራይ ምቕታልሲ ንዕኡ እኮ እዩ እንተረኣዮ ይብለና ቃል ኣምላኽ። ንዕኡ ጥራይ ዳ እንታይ ክዓብሰለይ ኢሉ፣ ንዕኡ ነቶም ህዝቢ ኩሎም ሓይለይ ከርእየ ኢሉ፣ ዘርኡ ዘበለ ክጥፍእ ኢሉ። ህዝቢ ኣምላኽ ትፈልጡ ዲኹም? እንድሕር ደኣ ኣነ ንስኻትኩምን ናይ ብሓቂ ወፂና ካብቲ መገዲ፣ እቲ ናይ ኢዛቤል መንፈስ ሎሚ እውን ኣሎ። ዝገርሞ ንሳ ሓሊፋ፣ እቲ መንፈስ ግን ኣብኣ ኮይኑ ዝዓይ ነበረ ሎሚ ኣሎ። መንፈሳዊ ጉልባብ እናተጠቀመ፣ መንፈሳዊ ጉልባብ ዝገርመኩም፣ ሓንሳብ ሓንሳብ መንፈሳዊ ተኮይኑ ትክክለኛ ፍርሃት ዘለዎ፣ ቅዱስ ፍርሃት ዘለዎ፣ ጽድቂ ዘለዎ። እቲኦም ክቆትሉ ከለዉ ግልጽቲ እያ፣ ግልጽቲ። ንኣምላኽ ተኣሚን ዲኻ ኣይተኣመን፣ ኣሚንካ ንኣምላኽ ክርስቶስ ኢኻ፣ ይቐትልዎ። ኣብዚ ኸዓ ዝኸፍአ ጾም ኣዊጅካ ኣሎ። መንፈሳዊ ጉልባብ ጌርካ። ኣይፈልጥን፣ ሓንሳብ ሓንሳብ ክንእከብ ከለና ቅዱሳን ንሰብ እውን ብቓላትና ክንቀትሎ ከለና ንእከብ እሞ ድሓር ሽዑ ንኽሶ እኳ እግዚኣብሔር ደኣ ባርካ እምበር ድሓር ሰይፍላ ምስኣ ደድሕሪኣ። እዚ መንፈሳዊ ጉልባብ ንኽስቶ እኮ ሓውና፣ ሓውና ኻ ንብሎ። ሓውና እንድሕር ኮይኑ እግዚኣብሔር ደኣ ባርኮ እምበር ራእይዎ ሕጂ። ሓውና እንድሕር ኮይኑ ካብ መዓስ እዩ ሓውና? ድሓር ብድሕሪኣ ኣላ ካልእ። መንፈሳዊ ኣምላኽ ነዚ ይፍንፍኖ። ግልጽቲ፣ ግልጽቲ። ኣምላኽ ዝገርመኩም ግሉጽ እዩ። ኣምላኽ ምንም ሽፍን የብሉ። ልብና ይርኢ ኣሎ እግዚኣብሔር። ኣብ ዘለኹ ኣነ ልዕሊ ኢለ ካባኹም ሓቂ ልዕለይ ግን እግዚኣብሔር ኣሎ። ኣብ ድላይካ ኸረን ውፃእ፣ ኣብ ዓለም ሙሉእ ኣብ ድላይካ ኸረን ውፃእ፣ ኣምላኽ ልዕሌኻ ኣሎ። ህዝቢ ኣምላኽ፣ ስለዚ ክንውስን ከለና ኩሉ መዓልቲ ክንፈርህ ግባኣና። ፍርሃ እምበር ብልብኻ ኣይትተዓበ ኢሉ ጳውሎስ ክዛረብ ከሎ እንታይ ማለት ይመስለኩም? እንተ ደኣ ንስኻ ባዕልኻ ክትፈርህ ኣለካ፣ እንታይ ኣበይ ኣለኹ? ዘመኑ ዝገርመኩም ኣብቲ መጨረሻ ዘመን ሰባት ፈተውቲ ርእሶም፣ ፈተውቲ ገንዘብ፣ ተጃሃርቲ፣ ተቐየምቲ ክኾኑ እዮም ክብል ከሎ ብዛዕባ ካልኦት ኢልኩም፣ ኢንፋክት ዝገርመኩም ጳውሎስ ኣመንቲ ከምኡ እዩ ዝዛረብ ዘሎ። ብዛዕባ ኣመንቲ እዩ። ኣብ ዓለም ዘለዉ ከምኡ እዮም። ዘይኣማኒ ደኣ ክጭክን እምበር እንታይ ደኣ? ክርስቶስ ዘይብሉ ተጨኪኑ ኣይትገረሙ። ክርስቶስ ዘይብሉ ተቐቲሉ ኣይትገረሙ። ክርስቶስ ኣለኒ እናበለ፣ እናዘመረ፣ እናጣቕዐ፣ እናሰበኸ ክገብር ከሎ ትገረሙ። ብዛዕባ ኣመንቲ ኣብ ሰባት ምህሮ ኣጋንንቲ ክስዕቡ እዮም ኢሉ። ሓደ መዓልቲ ነጊረኩም ነይረ እንዴ? ክደግመልኩም እንዶ ሓንቲ ታሪኽ። ምክንያቱ ባዕልና ከገበርናዮ ብኢንዳይሬክት ንገብሮ ነገር ኣሎ ዝገርመኩም። ከመይ ጌርካ ከም ተድማዓ ትፈልጣ ኢኻ። ንመን ብመን ተተንኪፍካዮ ክገርመኩም ኣምላኽ ይርኢ ኣሎ። ካብኡ ተወፃና ሕሸና። እግዚኣብሔር ንገርህታት ይሕልዎም እዩ። ብግርህነት ክንኣቱን ክንወፅእን ከለና ጸላኢ ከተውድቐኒ ኢልካ ኣዚኻ ደፋእካኒ ኢልዎ ዳዊት፣ እግዚኣብሔር ግን ረድኣኒ። ዝገርመኩም ሓንሳብ ሓንሳብ ዓንደፍ ዓንደፍ ክንብል ከለና ገሊ ጸላኢ ክደፍኣና ክፍትን ይኽእል እዩ፣ እግዚኣብሔር ግን ክረድኣና እዩ። ነጊረኩም ኣለኹ ሓደ መዓልቲ ቀደም ኣብ ኤርትራ ታሪክ ከም ዝብልዎ ኣብ ኣርባዓታት ዝኾነ ብግዜ ፌደሬሽን ዝኾነ እንግሊዝን ኣሜሪካን ኣብ ኣስመራ ከለዉ፣ ሕጂ እንግሊዛዊ መን እዩ ኣሜሪካዊ መን እዩ ብመልክዑ ክትፈልጦ ይትኽእል ኢኻ። ኩሎም ጻዓዲ እዮም፣ ኣሕዋትካ እዮም። ምናልባት ብኣክሰንቶም ትፈልጦም ትኸውን፣ ኣብ ዓድና ኮይንካ ግን ኣክሰንቶም ትፈልጦ ዲኻ? ኣይትፈልጦን ኢኻ። እና ኣብቲ ከተማ ክዛወሩ ከለዉ ኩሎም ጻዓዱ ፈረንጂ ኢኻ ትብሎም። ሓደ መዓልቲ ግን ሓደ ዝመረሮ ኤርትራዊ መግዛእቲ መሪሩና ገለ ዝበለ እንድዕስ መስተ ሰትዩ ሰኺሩ ንሓደ እንግሊዛዊ ረኺቡ ጸፊዕዎ። ዝወረድ ትወርድ ሰኺሩ እዩ። ድሓርቲ እንግሊዛዊ ዝመብ ዘለዉ እንግሊዛውያን እኳ ጥዑያት እዮም። ጎይታ ይባረኽ። ጉርሕ ኢሉ ነይሩ። ደሓን ኢሉ ካብ ጅቡ 10 ዶላር ኣውፂኡ ሂብዎ። እዚ ሰብኣይ ንፅባሒቱ ኣሸሪፉ ብዙሕ ኮይኑ ኣሎ ኸውን። እዞም ጸዓዱ ተጸፊዕካዮም ከምኡ እዮም ዝገብሩ ኢሉ። ንፅባሒቱ እውን ኣብ ገለ ኣምስዩ ክምለስ ከሎ ሕጂ ንሓደ ኣሜሪካዊ ረኺቡ። ኣሜሪካውያን ከዓ ከምቲ ትፈልጥዎም ኢኹም። ነዚ ኣሜሪካዊ ተጸፍዖ፣ እሱ ከዓ ሽጉጥ ኣውፅእ ኣቢሉ ኩሉ ነዛ ጥይት ዝነበራ ንግፍ ኣቢሉሉ። ዝገርመኩም እቲ እንግሊዛዊ እንታይ ኢሉ ይመስለኩም? ካብ ባዕለይ ደም ዘርስሕ ሲ ጽባሕ ዲና ኣሜሪካዊ ክረኽቦ እዩ። ዶንጊሉ ነዊሑ ብ10 ዶላር ኣቕቲልዎ። ኣዚሩ ከመይ ገይሩ ትፈልጡ ዲኹም? ሎሚ ልብና ልክዕ ከምኡ እዩ ገይሩ። ናብ ኢዛቤል ክመጽእ ከሎ ኢዛቤል እንታይ ምዃና ፈልጣ እዩ። ክጠውያ እየ። ኢዛቤል ምስ ሓዘቶ ከዓ መሬቱ ጥራይ ኢላ እንታይ ክዓብሰለ ኢላ። እንኮላይ ከዓ ህይወት ኢላ። ደሓር ጾም ኣውጁ ኢላ። እቲ ጾም መንፈሳዊ ጉልባብ እዩ። ጾምሲ ሰብ ተድሕነሉ፣ ገጽ ኣምላኽ ትደልየሉ፣ ማቕ ተኸዲንካ ትንስሓሉ እምበር ጾም ዶ ሰብ ትቐትለሉ ኢኻ? ህዝቢ ኣምላኽ እምበር ኣብ ኩሉ ክንእከብ ከለና፣ ምስ ቅዱሳን ክንእከብ፣ ንሓድሕድኩም መንፈስ ይምላእኩም እዩ ዝብል። ተኣኪብና ንሰብ ኣይኮንና ንቐትል፣ ንክስቶ ንሓምዮ፣ ንክስቶ ንሓምያ፣ ንክስቶ ነዋቕዖ፣ እዚ ሓጢኣት እዩ። ተተኣኪብኩም ቃል ኣምላኽ ብምዝርራብ ብምቕናይ ንሓድሕድ መንፈስ ይምላእኩም። እዚ ተጻሒፍልና እምበር ምስ ተኣከብኩም ንገለ ሓውኹም ንገለ ሓፍትኹም እናዘከርኩም ኣይብልኒ። ክርስትያን ገና ክለዓል ከሎ ኖ ሓውና ክስቶ ተኸኣልና ጽቡቕ ንዛረብ። ክስቶ ሓውና ከምዚ እንዲ ዘለዎ ንበል። ክስቶ ሓፍትና እንድሕር ሓይሊ ስኢንኩም ኣፍኩም ጸጥ። ሓይሊ ክንስእን ንኽእል ኢና ምሽ? ስቕ። ስለዚ ኣኼባና ንኩሉ ብሓንሳብ ክንጽሊ ተባሂልና፣ ብምኽንያት ከዓ ከምኡ እዩ። ብሓንሳብ ክንጽሊ ገለ ክንወስድ እሞ ንበሃል፣ ምስ ተኣከብና ግን ኣይፈልጥ እንታይ ምዃና ኣብ ድሕሪኡ ትቕጽል። እምበኣር ከምቲ ዝበልኩኹም እቲ ሕጊ እውን እግዚኣብሄር ዝሃቦም ክልተ መሰኻኽር ዝበሎም ሰብ ብዘይ ፍትሒ ከይመውት ምእንቲ እዩ። እዛ ሰብ እዚኣ ግን እቲ እግዚኣብሄር ዝሃቦም ሕጊ ኣምላኽ መቕተሊ ሰብ፣ ጾም ጸሎትን መቕተሊ ሰብ። ሎሚ ትፈልጡ ኢኹም፣ ኣነ ንስኻትኩም ከይተረድኣና ኣብ ከምኡ ክንኣቱ ከም ንኽእል፣ ድሮ ከማን ብዙሕ ከም ዘሎ ክርድኣና ኣሎ ኣሕዋተይ። ክንጥንቀቕ ግባኣና። ጾምን ጸሎትን ንኣምላኽ ትደልየሉ፣ ገጽ ኣምላኽ ትደልየሉ፣ ማቕ ተኸዲንካ ናይ ብሓቂ ትንስሓሉ፣ ትምለሰሉ እምበር ናይ ካልኦት ነገር እትገብረሉ ኣይኮነን ኣሕዋተይ። ሕጊ ኣምላኽ እዚ እንፈልጦ ጥቕስታት ብምሉኡ ጥቕሲ ካብ ጥቕሲ እናጸዋዕካ እተዋቕዓሉ ኣይኮነን ኣሕዋተይ። ጥቕሲ ክትጽውዕ ከለኻ ንማሕበር ኣምላኽ ትሃንጸሉ እዩ፣ ንቅዱሳን ትሃንጸሉ እዩ እምበር ንቅዱሳን ትብትነሉ ትቐትለሉ ኣይኮነን ኣሕዋተይ። እግዚኣብሄር ይሓለወና። እምበኣር መንፈሳዊ ጉልባብ ክንጥቀም ኣይግባኣናን እዩ። መንፈሳዊ ጉልባብ እናተጠቀምካ ኣሕዋተይ ትብል ነው። እክብ ዶ ትብል? ገለ ሓሙሽተ ሽዱሽተ ምስ ተኣከብካ ሓደ ካባኻ ኣሕዋተይ ይብል። እታ ኣሕዋተይ ናይ ሓቂ ድያ? እንድዒ። እታ ኣሕዋተይ ምኽንያት ኣለዋ። ተስፋ ገብር መንፈስ ክንመላላእ ክኸውን። ኩሉ ጾም ዝገርመኩም ጾም ከይመስለኩም። ቃል ኣምላኽ እንታይ ይብለና መስለኩም? ኣይሁዳውያን ንጳውሎስ ከይቀተልናዮ ኣይንብላዕ ተባሃሂሎም ይብለና። ቅድም ንጳውሎስ ኩሎም ንሓድሕዶም ጸይሞም ይብለና። ዝጾምሉ ምኽንያት ግን ነቲ ናይ እግዚኣብሔር ሰብ፣ ነቲ ኣምላኽ ናይ እግዚኣብሔር ሓሳብ ዝገልጽ ዘሎ ሓሳብ ኣምላኽ ብትኽክል ንዘመናት ተሰዊሩ ዝነበረ፣ ንትውልድታት in fact for eternity ተሰዊሩ ዝነበረ ሓሳብ ኣምላኽ ዝገልጽ ዘሎ ናይ እግዚኣብሔር ሰብ ንኽቐትልዎ ኣይንበልዕን ኢና ኢሎም። ኩሉ ጾም ጾም ከይመስለና ኣሕዋተይ። ኩሉ ናይ ብሓቂ ውሽጥና እንድሕር ነጺሁ ብንጹህ ሕልና ተሰሂርና ዘይኮይንና በሊዕና ድግ ኢልና ንምጻእ። ምኽንያቱ ጾም፣ ኩሉ ጾም ዝገርም ካብ ውሽጥኻ፣ ካብ ሕልናኻ ናይ ብሓቂ ብፍርሃት፣ ብቅዱስ ፍርሃት፣ ምስ ኩሉ ንእግዚኣብሔር ብምጽማዕ፣ ብምድላይ፣ ብጥሜት ተዘይመጺኻ ጾም ጾም ኣይኮነን። ቀደም ዝነበርናዮ ሃይማኖት ክጾሙ ከለዉ እንታይ ንገብር ነርና? ዋይ፣ እዞም ዝነበርናዮ ቀደም ሃይማኖት ዳ መዓስ ጾም ጾም ይጾሙ ኮይኖም ንብል። እሶም ሎሚ እዩ ዝሕሽሉ ዘመን መጺኡ ኣሎ። ምኽንያቱ ነዚ ቃል ኣምላኽ ካብ ኣቢዝ ምግባርና ተላዕለ ዝገርመኩም፣ ንሳቶም ሰኣን ፍልጠቶም፣ ንቃል ኣምላኽ ሰኣን ፍልጠቶም፣ ንቃል ኣምላኽ ጽቡቅ ገይሮም ስለ ዘይተገልጸሎም ክጾሙ ከለዉ ወይ ከዓ ድራር ጎይታ ክወስዱ ከለዉ ኣይርድኦምን እዩ። ድራር ጎይታ ክወስዱ ከለዉ ሸዓ መዓልቲ ወስዳ እሞ ኣዴታትና ደሓር ገዛ ኮፍ ኢለን ውዕላ። ወደን ክበኪ ከሎ ወዲ መን ሃሪምካ ብሎ፣ ወዲ ገለ ብለን። ደሓን ዘይትወግሕ መሲልዋ እንዳ ደሓን ስቕ በል ዝወደይ። ምኽንያቱ ጽባሕ ድራር ጎይታ ንክንደይ ሰዓት እዩ? ንኩሉ መዓልቲ። ግን እሳተን ሰኣን ፍልጠተን እየን። ንቃል ኣምላኽ ስለ ዘየንበቦ፣ ከም ትማሊ ተምሃርናዮ፣ ብቋንቋን ኣይተማህረኦን ኣይፈለጦን። ሎሚ ኣነ ንስኻትኩምን ንቃል ኣምላኽ እንፈልጦ ግን ጠዋዊና፣ ምናልባት ናብ ኣምላኽ ዘይኮነ ዘቕርበና ዘሎ የርሕቐና ከይህሉ። ኣይሁዳውያን ንቃል ኣምላኽ ብምሉኡ ትሽምድዶ ትጠቕሶ፣ እንድዒ ትሽምድዶ ኣይኮነ፣ ጽቡቅ ጌርና ስለ ዘይፈለጥናዮ እዩ። ብርግጽ ግን ቃል ኣምላኽ ጥቕሲ ብጥቕሲ ተልዕል፣ ነገር ግን ነቲ ናይ እግዚኣብሔር ነገር ግን ትኽክለኛ ስእሊ ግን ዘይብልካ ክትከውን ትኽእል ኢኻ። ካብ ኣምላኽ የርሕቐካ። እዚ ሓደገኛ እዩ ኣሕዋተይ። ዘንበብካያ ጥቕሲ፣ ነፍሲ ወከፍ ጥቕሲ ሎማዓንቲ ሓንቲ ጥቕሲ ናብ ኣምላኽ ገጻ ሓንቲ ስቴፕ ክተቕርበካ ኣለዋ። ክንዲ ዝፈለጥናዮ መጠን ክንድኡ ንኣምላኽ ክንፈልጦን ክንፈርሆን ይግባኣና፣ ክነፍቅሮን ክንስዕቦን። ዝገርመኩም ክትሰብከሎም ከለኻ ሰቢኻቶም እዮም። ጽሑፍ ኣንብብዎ ኢኹም። እቲ ክፍለ ሓሳብ እንታይ ዝብል መስለኩም? ኣካን ንደቂ እስራኤል እንታይ ገይርዎም? ሕርሚ ሒዙ። ስለዚ ኣብ ደቂ እስራኤል እንታይ ወሪዱ? ፍርዲ። እንታይ ኢላቶም? ልኡኽ ልኢኻ ንኣካን ካብ ማእከልኩም ኣርሕቕዎ ኢላቶም። እቶም ህዝቢ ኸዓ ሰኺሮም እዮም። ሓቂ መሲልዎም ክጾሙ ውዒሎም፣ እቲ ጾም ኣምላኽ ኣይፈልጦን እዩ። ስለዚ መጺኦም ምስ መስከሩሎም፣ ክልተ ሰባት መጺኦም ምስ መስከሩሎም ኣምጺኦም ነዚ ንጹህ ሰብ ብደናጉላ ገይሮም ቀቲሎሞ ብለና። ደም ንጹህ ኣፍሲሶም። ዝገርም ግን ሳለም መዓንቲ ስብከተይ ኣርእስተይ ንሳ ላዕሊ ነይራ፣ ልዕሊኣ ግን እግዚኣብሄር ነይሩ፣ ስሙ ይባረኽ። ዝገርመኩም ኣነ ሎሚ ንዓይ ንዓኻትኩምን ናይ ብሓቂ ካብ ርእሰይ ጀሚረ ንዓይ መንፈስ ቅዱስ ዝነገረኒ ኮንቪክት ዝገበረ ነገር ልዕሊና ኩሉ ሻዕ ኣምላኽ ኣሎ። ዌርኤቨር ንሃሉ እግዚኣብሄር ኣብ ልዕሊና ኣሎ። ስለዚ እንገብሮ ነገር ካብ ወላ ዝገርመኩም ሽዑ እንታይ ኢላቶ? እምበኣር ኪድ እሞ ናይ ናቦት እዝርኤላዊ ኣታኽልቲ ወይኒ ውሰዶ ኢላቶ። ኣካብ ሓውና ኸዓ እሳ ይጽበ ነይሩ። ወዲእኺ ኢሉ ኢልዋስ እወ። ዌል ዳን ኢሉ ኣታኽልቲ ወይኑ ክርኢ ሸፋሕ ሸፋሕ ሸፋሕ። ንጉስ እንዲ ኸዓ ዝመውት መይቱ እዩ። መን ክሓተና? ክንገብር ንኽእል ኢና። ወላ ሓደ ዝርእየና የለን። እቲ ዝኾነ ነገር ዝፈልጦ የለን። ኢዛቤል ሰበይተይ እያ፣ ኣነ ኸዓ ባዕለይ እየ፣ ዝፈልጦ የለን። ንሱ ሕጂ እንታይ ከም ትገብር ዘሎ እኮ ፈልጥ ኣሎ። የዛኑ ከምዚ ገይሩ ሓቲሙ ማሕተም ሂብዋ፣ ድላይ ክግበር ኢልዋ። ቀትለሉ ባዕላ። ኣሰልጥ በልብል እያ። ደሓር ኣሰልጥ ምስ በልታ ኸዓ መጺኻ ሸፋ። እግዚኣብሔር ትሪእዎ ኣለኹም። እታ ጥቕሲ ከም በልኩም መክብብ 5:8 ካብቲ ልዑልሲ ልዕል ዝበለ ዝጥምት ኣሎ ኢልዎም። ካብቶም ልዕል ዝበሉ ኸዓ ኣለዉ እሞ ድኻ ክጥቃዕ ኣብ ሃገርካ ፍርድን ጽድቅን ክመጽእ እንተሪኢኻ ኣይትገረም ኢሉ። ድኻ ይጥቃዕ እዩ ዝገርመኩም። ዝገርም ግን ካብቲ ልዕል ዝበለ ልዕል ዝበለ ኣምላኽ ኣሎ። ክንፈርህ ይግብኣና። ገለ ክንብል ከለና እግዚኣብሔር ይርኢ ኣሎ። ልብና ካብ ውሽጥና ገለ ኣታ እግዚኣብሔር እንታይ እዩ? ምስኡ ጥራይ ንሰማማዕ። ኣምላኽ ጥራይ ዌል ዳን ይበለና። ኣምላኽ ጥራይ ጽቡቕ ኣለኻ በለና እምበር ሓንሳብ ሓንሳብ ዝገርመኩም የፍራከ ግን ኣምላኽ እንታይ ዝብል? ደሓር ኣክኣብ ውርድ ምስ በለ ንኤልያስ ከዓ እግዚኣብሔር እንታይ ኢልዎ? ውረድ እሞ ንገሮ ኢልዎ። ልዕል ዲኻ ዝበልካ ሓቀይ ኢልዎ። ንጉስ ዲኻ ሓቀይ ኢልዎ። ኣነ ግን ንጉስ ነገስታት ኢልዎ። ኣነ ግን ርእሲ ነገስታት ኢልዎ። ንስኻ ፈራዲ ዲኻ ኢልዎ። ናይ ኩሎም ፈረድቲ ፈራዲ እየ ግን ኣነ ኢልዎ እግዚኣብሔር። ውረድ እሞ ንገሮ ኢልዎ። እዚ ኣታኽልቲ ወይኒ ከምቲ ደሙ ዘፍሰስካዮ ኢልዎ፣ ደምካ ክፈስስ ኢልዎ። ንኢዛቤል ድማ ኣኽላባት ክበልዕዋ እዮም ኢልዎ። ኣነ እግዚኣብሔር ኢልዎ። ህዝቢ ኣምላኽ እግዚኣብሔር ኣሎ። ናይዚ ኩሉ እንገብሮ ነገር ኣብቲ ልዕል ዝበለ ዝተቐመጠ ኣሎ። ብሓሳብና፣ ብልብና፣ ብናብራና፣ ብኩሉ እንገብሮ ነገር ምስ ሕልናና ኩሉ መዓልቲ እግዚኣብሔር ልዕል ድል ከለኻ ልዕሌኻ ግን እግዚኣብሔር ኣሎ። ነቲ ልብኻ ነቲ ሓሳብካ ይሪኦ ከም ዘሎ ኣብቲ ውሽጢ ዝተሓላለኸ ነገር እግዚኣብሔር ይሪኦ ኣሎ። ንዕኡ ንፍራዮ። ተዘይኮይኑ ክፍኣት ተኮይኑ ብጻዕዳ ዶ የላን? ጻዕዳ እንታይ ጾም ኣወጀና፣ እንታይ ገለ መለ በሃለና። ከምኡ ተኮይንና ኣምላኽ ደሓን እዩ፣ ተነሲሕኻ ትምለስ። ናይ እግዚኣብሔር ቃል ገምጢልካ ክዛረበሉ ከለኻ፣ ገላቢጥካ ገለ መለ ክትእትዎ ከለኻ፣ እዚ ሓደገኛ እዩ። ምስ ኣምላኽ ኢኻ ትወራረድ ዘለኻ። እግዚኣብሔር ንኤልያስ ልኢኽዎ፣ ኤልያስ ከ እንታይ ኢልዎ ምስለኩም? እምበኣር ኣታኽልቲ ወይኑ እምበኣር ቀቲልካ ወሲድካዮ ኢልዎ። ዝርኢ ዘለኹ ይመስለካ እንዲ? ሎሚ ኣሕዋተይ፣ እግዚኣብሔር ዝርኢ ዘየለ ከይመስለኩም ከይመስለክን። ክመስል ይኽእል እዩ። ሓሳብ ኢዛቤል ክትቀትሎ ከላ፣ እዚ ኩሉ ክትገብር ከላ ኣይመሰላን። ኣሕዋተይ፣ ክመስለና ይኽእል እዩ። በይንና ዘለና ክመስለና ይኽእል እዩ። ማንም ዘይርእየና ክመስለና ይኽእል እዩ። እግዚኣብሔር ግን ይርኢ ኣሎ። የዒንቲ ኣለዎ ይርኢ፣ ኣእዛን ኣለዎ ይሰምዕ፣ ኣእዳው ኣለዎ ይድህስስ፣ ኣእጋር ኣለዎ ይኸይድ። ንሱ ነዚ ኩሉ ዝፈጠረ ንሱ ዶ ኣይኮነን ኣሕዋተይ? ክንጥንቀቕ ይግባና። ስለዚ እንገብሮ ብምሉኡ ኣምላኽ ይርእየኒ ኣሎ። ኣብ ልዕል ዝበለ ቦታ ዘሎ በይነይ ዘለኹ፣ ኣብ ልዕል ዝበለ ቦታ ዝተቐመጠ ኣምላኽ ይርእየኒ ኣሎ። ንልበይ፣ ንሓሳበይ፣ ንኹሉ ዝፈልጥ ኣምላኽ ይርእየኒ ኣሎ። ኣብ ልዕል ዝበለ ቦታ ዝተቐመጠ ካብኡ ዝልዕል ኣምላኽ ኣለዎ ኣሕዋተይ። ደሓር እግዚኣብሔር ክፈርዶም ከሎ ኣብ ምዕራፍ 21 ከምዚ ገይሩ ኣክኣብ፣ ኣሕዋተይ ከም በልኩም ከውዳእልኩም፣ ኣብ ኤርምያስ 17 ቁጽሪ 11 ከም ዝብል፣ እቲ ብዘይ ቅንዕና ሃብቲ ዝእክብ ከምታ ንዘይወለደት እንቋቑሖ እትሓቁፍ ቆቋሕ ኢልዎም። ኣብ ፈቐረቓ ዕድሚኡ ይሓድጎ፣ ኣብ መወዳእትኡ ኸዓ ዓሻ ይኸውን ኢልዎም። ኣብ ፈረቓ ዕድሚኡ እንታይ ይገብሮ ኢልዎ? ይሓድጎ። ዝገርመኩም ክውንኖ እዩ ሓሲቡ። ወኒንዎ ዶ? ኣይፋሉን። ኣብ ምዕራፍ 22 እንተ ደኣ ኸድኩም እግዚኣብሔር እንታይ ኢሉ? ንኣክኣብሲ ምእንቲ ክመውት መን ይሕብሮ ኢልዎ። ሓደ ኸ እንታይ ኢልዎ? ሓደ መንፈስ፣ ኣነ ናይ ሓሶት መንፈስ ኮይነ ኣብቶም ነቢያት ክኸይድ እሞ ናብ ውግእ ከይዱ ክመውት ምእንቲ ክመርሖ ኢሉ። ሽዑ ኣክኣብ ወፂኡ ይብለና፣ ንውግእ ወፂኡ ብሴፍ መይቱ። መሬት ናይ ናቦት ይዝርኤላዊ ገዲፍዎ መይቱ። ኢንፋክት እግዚኣብሔር ክዛረቦ ከሎ ካብ ኣክኣብ ዝውለድ ዘበለ ደው ኢሉ ዝሸይን ዘበለ ከጥፍእ ኢሉ እግዚኣብሔር። ዝገርመኩም ኣምላኽ ይፈርድ እዩ። ዝገርመኩም የፍርደካ እዩ። ደቂ ኣክኣብ ዝገርመኩም ደቂ ኣክኣብ ብሓንሳብ ከለዉ ታሪኾም ትፈልጥዎ ኢኹም። ንዑ ደግመ ኣይኮንኩን። ግን እግዚኣብሔር ክሳብ ምንታይ ከም ኢድ እግዚኣብሔር ምስ ኣምላኽ ምውርዳድ እግዚኣብሔር ኣሕዋተይ ዘዋፅእ ኣይኮነን። ኣምላኽ የፍሪ እዩ። ስለዚ ክንፈርሆ ግባኣና። ኣታ ኣብ ልዕል ዝበለ ቦታ ተቐመጥካ፣ ካባኻ ልዕል ዝበለ ዝተቐመጠ እግዚኣብሔር ኣሎ። ንጎይታ ዶ ክብሪ ንሃቦ? የሱስ ክርስቶስ ጎይታ እዩ። ካብ ዘለናዮ ሓፍ ኢልና ክንጽሊ ኢና እምበኣር። ካብ ዘለናዮ ሓፍ ኢልና ክንጽሊ ኢና ኣሕዋተይ። ጎይታ ብርኽ የብልኩም።